ማሕበር ሃገረይ እና ናይ ህዝበይ ማሕበር ዜጋ ኮብለል እዩ ናይ ሓርነት ዋጋ። ይተዓጻጸፍ ምስ ኩነት ይቕየር ይጻወር ይዋኒ ዋላ ክንዲ ይንበር ኣማኪር ኣለዎ ክንዲ ጉዕዞ ጎብለል ተጋዳላይ መን ዓርኩ ሒዙ ጎብለል ተጋዳላይ መን ዓርኩ ሒዙ። ዋላ ይምርምር ይቀየር ሜላታት ወቕቱ ይቕነን ይደፈን ሓድርታት ዓጽመይ ምስ ስጋይ ደመይ እውን ይከፍል ንሃገረይ ኣይዕጸፍን ይጎብለል። ጽጓም ባህሩ ውፉይ መሪሕ በዓል ዓቢ ተራ ጥንኩር መስርሕ ውፉይ መንእሰይ ብኣካል ብሓንጎል ሎሚ ይኹን ጽባሕ ኣይዕጸፍን ይጎብለል። ኣብ ሃገረይ ግና ናይ ህዝበይ ማሕበር ዜጋ ጎብለል እዩ ናይ ሓርነት ዋጋ። ይተዓጻጸፍ ምስ ኩነት ይቕየር ይጻወር ይዋይ ዋላ ክንዲ ይንበር ዓቕሚ ኣለዎ ክንዲ ጉዕዞ ጎብለል ተጋዳላይ መን ዓርኩ ሒዙ ጎብለል ተጋዳላይ መን ዓርኩ ሒዙ። ሓንሳብ ምስ ወጸ ጨኪኑ ድሕሪት ዘይተመልሰ ኣብ ሰፊሕ ውቅያኖስ ኣብ ገድሊ እናሓመሰ። ሰላም፣ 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 ሰላም ኩልኹም ሕጂ ትኣትዉ ዘለኹም። ብራህዋ ክትክእ ኣንጻር ጸረ ህዝቢ ጎብለል ወይ ከግትእ። ኩልኹም ካብ ራስ ቄሳር ክሳብ ራስ ዲመራ። እመረት እዩ ቀንዲ ሞተር ፈጺሙ ዘይፈትሕ ዝዓጠቖ ስረ ፈንቲሱ ብምሕላፍ ሓጹር ታኼላ ናይ ሓርነት ሰንደቕ ጎብለል እዩ ዘንበልብላ። ይተዓጻጸፍ ምስ ኩነት ይቕየር ይጻወር ይዋይ ዋላ ክንዲ ይንበር ዓቕሚ ኣለዎ ክንዲ ጉዕዞ ጎብለል ተጋዳላይ መን ዓርኩ ሒዙ ጎብለል ተጋዳላይ መን ዓርኩ ሒዙ ጎብለል ተጋዳላይ መን ዓርኩ ሒዙ ጎብለል ተጋዳላይ መን ዓርኩ ሒዙ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ኩሉ ግዜ ንብለኩም ወይ ንበሃሃሎ፣ ሰላምኩም ትብሉኒ ኣይጠራጠርን። እቲ ምንታይ ሰላም ካብ ዓለም እቲ ዝኸበረ እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ኩልኹም ደቂ ሓደ ስድራ ሰላም ደጊመ ከመይ ኣምሲኹም? እምበዓር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምቲ ወትሩ ሎሚ ኸኣ ከምቲ ሓደ ፕሮግራማት ካብ ንገብሮ ናጻ ዘተ ዝበሃል ኣሎ። ናጻ ዘተ ክበሃል ከሎ ኣብ ህሉው ኩነታትና እንታይ ክንገብር ኣለና? ክእረም ዘለዎ ወይ ከኣ ክበሃል ዘለዎ፣ ክዕቀብ ዘለዎ፣ ጌጋታት ከኣ ክእረም ዘለዎ እናገበርና ናይ ሎሚ ምሸት መደብና መደብ ደቂ ሓደ ልቢ ናጻ ዘተ ድብል ፕሮግራም እዩ ዘለና። ኣብዚ ናጻ ዘተ ሃይ በሉኒ ከምቲ ልሙድ ኣብቲ ውሽጢ መስመርና ኢንባክስ ማለት እዩ። ስለዚ ሰናይ ምክትታል ክኾነልና እናተመነኹ ሰሰናዩ ሓንቲ ሙዚቃ ከጋብዘኩም እየ ስጋብ ሃይ ትብሉኒ። ኣየ፣ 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 ኣየ መብራት፣ ኣየ መብራት፣ ኣየ መብራት። ሳሎባ፣ ሳሎባ፣ ሳሎባ። ሳሎባ፣ ሳሎባ። እግል ሰላም ለልዐቤ ምኩሕ ልግባእ ወጃውር ለትጉል እያት ብናቱ ልልዔቶ ለንተመል። አዳሳ ወደንደን ሓዩት ወልዳ ክል ፈጅር መቅሰን ማርባት ምነንቱ ላይ ትርፍ ወልስር። ዋርሳይ ጠብጠብ ከታሌ መንትብ እካሕ ለዋሌ ተዋሽሹ ዐባይካ አቋራቱ አተክሬ። ህጁማት፣ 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 ህጁማት ልተላሊ ህጁማት ግማማሌ ገዲል ፍራሕ ልትርጊቱ ለአባሪ። ህጁማት፣ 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 ህጁማት ልተላሊ ህጁማት ግማማሌ ገዲል ፍራሕ ልትርጊቱ ለአባሪ። በሎት ታሪኽ ዳግም፣ በሎት አብር ወገድም፣ በሎት ግልካል ዋጥም፣ በሎት ከቢድ ግተሽርም፣ ታቱ ለፋጥም፣ ሜዝን ኦፕሬሽን፣ መዛይ ኮና ጠባይ፣ መዛይ ኮና ጠባይ፣ በሎት በሎት ታሪኽ ዳግም፣ በሎት አብር ወገድም፣ በሎ እግል ካልዋጥም፣ በሎ ገቢር ግተሽምን፣ ታቱ ለፋጥም፣ ሜዝን ኦፕሬሽን፣ መዛይ ኮና ጠባይ፣ መዛይ ኮና ጠባይ፣ በሎ ቀዲም መርባሽ፣ መዛይ ኮና ጠባይ፣ በሎ ቀዲም መርባሽ፣ መዛይ ኮና ጠባይ፣ በሎ ቀዲም መርባሽ፣ ሜዝን ኦፕሬሽን፣ መዛይ ኮና ጠባይ፣ መዛይ ኮና ጠባይ፣ በሎ ቀዲም መርባሽ፣ መዛይ ኮና ጠባይ፣ በሎ ቀዲም መርባሽ፣ መዛይ ኮና ጠባይ፣ በሎ ቀዲም መርባሽ፣ ሜዝን ኦፕሬሽን፣ መዛይ ኮና ጠባይ፣ መዛይ ኮና ጠባይ፣ ቀዲም መርባሽ፣ መዛይ ኮና ጠባይ፣ በሎ ቀዲም መርባሽ፣ መዛይ ኮና ጠባይ፣ በሎ ቀዲም መርባሽ። ታንኪ ወዲ ሸኽ። ሕራይ ሰላም ብምሉእኩም ተኸታተልቲ መደብና፣ መደብ ደቂ ሓደ ልቢ። ደጊመ ሰላም፣ እንቋዕ ደሓን መጻኹም። ሰናይ ምክትታል። ሕራይ በዓል ሃይ ዝበልኩም እንተለኹም ኣብቲ ኢንባክስ የለን፣ ግን ክትድውሉለይ ትኽእሉ ኢኹም። ሓደ ሓሳብ ኣሎ ዝሓዝክዎ ማለት እዩ። ኣብቲ ናጻ ዘተ እዩ እንከላይ ንዓኹም ዘሳተፈ ክኸውን ኣለዎ። ምኽንያቱ፣ ንሕና ኤሪትራውያን፣ ኣብ ዝሓለፈ ወራራት ብፍላይ እቶም ኣብዚ ደገ ዝነበርኩም ሕቖ መንግስቲ ኤርትራ ዝኾንኩም ህዝቢ ኤርትራ፣ ኣብ ወራራት እንታይ ዋጋ ይኽፈል? ህይወት ጥራሕ ዘይኮነ ባጀት እውን ይኽፈል እዩ። ኣብዚ ዓለምና ኣጋጢምዋ ዘሎ ከቢድ ሻቕሎት ኣብ ሃገረ ኤርትራ እውን ድሮ ናይ ምትእትታው ተራእዩ ስለ ዘሎ፣ እዚ ቪሩስ ወይ ከዓ እዚ ሕማም፣ መንግስቲ ኤርትራ ሳላ እቲ ዝረኣኹሞ ሓያል፣ ነዊሕ ዝጥምት፣ ብህዝቡ ሰለም ኣቢሉ ዘይፈልጥ፣ ውሕስነት ህዝቡን ሃገሩን ሓንቲ መዓልቲ ሸለል ኢሉ ይፈልጥን እዩ። ዓለም ዘይትውንኖ መሳርሒ ወኒኑ ነብር ኣሎ። እዚ ክንብል ከለና ግን፣ እዛ ሃገር እዚ እዘን ንሪኤን ዘለና ካብ ክንደይ ሓገዝ ሓታ ኣለዋ። ንሕና ግን ከምቶም ካልኦት ኣህጉር ኣይኮንናን፣ ካብ ገንዘብ ካብ መንግስቲ ንሓትት። እንተሓገዛና ኣይንጸልእን ኢና። እንተዘይሓገዙና ኸ፣ ከምቲ ዝሓለፈ ምንጭና ካብ ምንታይ እዩ? ካብ ህዝብና። ስለዚ እዛ ሓሳብ እዚኣ ኣብ ኩላህና ሰሪጻ፣ ኩላህና ኸ ተጠቀምቲ ናታ ወይ ከዓ ተሳተፍቲ ናታ ክንከውን ተስፋ ገብር። እንታይ እያ እታ ሓሳብ መጽያ ዘላ? ብናተይ ማለት እዩ። ኣብ ዘለናዮ እዚ ሎሚ ንዓ ገንዘብ ተቐበለለይ፣ ንዓ ቀምጠለይ፣ ከምዚ ግበርካ ሓውለለይ፣ ከምዚ ጌርካ ሃበለይ፣ ከምኡ ዝበሃል ኣይኮነን። ኣብ ዘለናዮ ዓዲ ብቴሌፎን ተራኺብና ነዚ ኣብ ዓድና ዝግበር ዘሎ ከቢድ ሻቕሎት፣ ኩሉ ስራሕ ደው ክብል እዩ። እንታይ ክሳራ ይመጽእ ኣብ ሃገር? መንግስቲ እውን ንገዛ ርእሱ እቲ ዘለዎ ባጀት ድሩት ስለ ዝኾነ፣ መንግስቲ ኤርትራ ንሃገርን ንህዝብን ድሕነት ህይወት እዩ ዝኸፍል። እዚ ህይወት እናተኸፍለ ከለኻ፣ ሕጂ ኸ ካልእ መጺና ብሰማይ። ኣብዚ ንምክልኻል ከዓ እንታይ የድልየና? ባጀት። ባጀት ካብ መን? ኮቦርታ ካብ ቻይና፣ ኮቦርታ ወይ ካብ ኢታሊ፣ ካብ እንግሊዝ ኣይኮነን። ገንዘብ ኣድልያ፣ ዶላር ኣድልየና። ስለዚ ከምቲ ልሙድ ህዝቢ ኤሪትራ ዝዓበና ዝነኣስና ነዚ ወሪዱ ዘሎ ኣኣብ ዘለናዮ ባዕልና ክንውደብ ኣለና። ንዓ ክስቶ ተወደብ፣ ናብዚ ስደድ፣ ናብዚ ስደድ ኣይኮነን። ሕጂ ከምቲ ሕጂ ናይ ሰማዕታት ንገብሮ ኣይኮነን። ኣኣብ ዘለናዮ እንተ 50 ድዩ እንተ 100 ድዩ ነዚ ወሪዱ ዘሎ ንመንግስትና ደገፍ ክንገብረሉ፣ ንመንግስትና ደገፍ ክንገብረሉ ኣለና። ንሕና ካብ ዓለም ፍልይ ዝበለ እንታይ ኣለና? ንህዝቢ ንሃገር ዋጋ ንኸፍል። ንህዝብን ንሃገርን ዋጋ ንኸፍል ብምንታይ? ዋጋ እቲ ዝዓበየ ህይወት ኢና ንኸፍል። ሕጂ ኸዓ ንድሕነት ህዝብናን ሃገርናን እንታይ ክንከፍል ኣለና? ኣብ ዲያስፖራ ዘለና ቀሊል ኣይኮነን፣ ከቢድ ባጀት ሓቶ። መንግስትና ኒሕ ዓቕሊ ገይሩ ዋላት እንተበለ፣ ንሕና ግን ክንብገስ ኣለና። ኣብ ዘለናዮ ስርያ ዘለኻ ተወደብ፣ ብቴሌፎን ሎሚ ትምርኻብ እውን የለን። ኣብ ኤውሮጳ ዘለና ኣኣብ ዘለናዮ ዓዲ ንወደብ ብቴሌፎን፣ ኣኣብ ዘለናዮ ኸዓ ክንሰድድ ኣለና። ነቲ ዝምልከቶ ኣካል ኣብቲ ዘለናዮ ክንውከስ እንድሕር ደሊና፣ ኣብቲ ዘለናዮ ቆንስል ወይ ኤምባሲ ብቴሌፎን ንወከሶ። ነዚ ኣጋጢሙ ዘሎ ከምዝን ከምዝን ክንገብር ንሳተፍ። ተሳቲፍና ኸዓ እጃምና ክነበርክት ኣለና። ምኽንያቱ እዚ ወሪዱ ዘሎ እንታይ ይገብር ኣሎ መንግስትና ራእይዎ። ኣብዘን ምዕቡላት ሃገራት የለን እቲ መሳርሒ ዝጥቀመሉ ዘሎ። ካልእ እውን እንደገና ብደገ መፂኡ ኣሎ ባጀታት። ሕጂ እውን መሊስካ መሳርሒታት ኣብ ነፍሲ ወከፍ ሕክምና ክዝርጋሕ ኣድላይነት ተኮይኑ ኣብ ኩሉ ጥራይ ኣብ ኣየርፖርት ይሰርሕ ዘሎ ሕጂ። ኣብ ኩሉ ዞባታት ክዝርጋሕ ተኮይኑ ከዓ ብዙሕ ከዓ ከድሊ ማለት እዩ። ኣብ ኩሉ ክዝርጋሕ እንድሕር ኮይኑ ንሕና ከ እንታይ ክንገብር ኣለና? ኣነ እዚ ስቕ ኢልካ ዘይኮነ፣ ብሸለልትነት ድሕለፍ ዘይኮነ፣ ጥራይ ናይ ሕድሪ ሰማእታት ስንኩላን ዘይኮነ፣ እዚ ናይ ድሕነት ሃገር እዩ። ኣዋጅ እቶ እቶ እዩ ዘሎ። ነዚ እቶ እቶ ዘሎ ንሕና ከ እንታይ ክንገብር ኣለና? እቶ እቶ ኣዋጅ ክንእውጅ ኣለና። ንሕና ከ ዘለና ዓቕምና እንተ 10፣ እንተ 20፣ እንተ 30፣ እንተ 100፣ እንተ 200 ነዛ ሃገር እዚኣ ደው ክንብለላ ኣለና። ሕጂ መንግስትና ሕቡን እዩ። ዝሕብነካ ነገር እንተሎ ብህዝብን ሃገር ሰለም ኢሉ ይፈልጥ እዩ። ዝኾነ ብዛዕባ መንግስቲ ኤርትራ ክጻረፍ ክኸውን ከሎ ኣእምሮ ዝሰሓተ ሰብ ጥራይ እዩ። ንመንግስቲ ኤርትራ ጥራሕ ዘይፈልጦ እዩ። ሽግር ምሂርና እዩ ዝብል መንግስትና ኩሉ ግዜ። ክቡር ፕሬዚደንት ኢሳያስ ኣፈወርቂ ልዕሊኦም ኣይተምሃርናን ኣብ ስኮላ ኣብ ትምህርቲ፣ ግን ሽግር ግን ምሂርና፣ ብተንኮሎም ተማሂርና እዩ። ነፍሲ ወከፍ እንድሕር ሪኢኹሞ፣ እዚ ኣጋጢሙ ዘሎ ኣብ ኤርትራ ዘሎ፣ እዚ ኣብ ኣየርፖርት ክኣቱ ከሎ ኣብ ጣልያን የለን፣ ብቱርኪ ሓሊፉ፣ ብዱባይ ሓሊፉ። እዚ ሕማም እዚ ግን ከይተፈልጠ እዩ ዝሓልፍ ዘሎ። ኣብ ኤርትራ ግን ገና ክኣቱ ከሎ ነዚ ክመጽእ ምዃኑ ንሕማቕ ነገር እቲ ዘድሊ ከምዚ ኣቦና ውጩ ዝበሎ፣ ጸላኢ ዝሓዞሲ፣ ንሕና ክንዓጥቆ ኣለና ኢሉ። ዓለም ዝሓዘቶ ክንዓጥቕ ኣለና። ዓለም ዘይሓዘቶ ዕጥቂ ግን ኣሎ ብኤርትራ። ንትምክሕቲ ኢልና ዘይኮናሲ፣ ደይሊ ዝገብሮ ዘሎ መንግስትና ንሪኦ ኣለና፣ እንድሕር ንከታተል ኣለና ኮይና። እዚ ክገብር ከሎ መንግስትና ንሕና ኸ ክንሕበን ይግባኣና ዶ? እንታይ የድልዮ ግን መንግስትና? ገንዘብ የድልዮ። እዚ ንቐል ዓለም ዘይኮነ ነፍሲ ወከፍ ኤርትራ እዚ ከም ስሑ ከም ቁርሱ ክሓስብ ኣለዎ ብኣእምሮ። ደደለና ንዝምልከቶ ኣካል ተወኪስና ሓገዝ ክነበርክት ኣለና ንመንግስትና። ንሕና ንልምነሉ ተጎንቢሑ ዝልምን መንግስቲ የለን። ሕማም መጺኒ ኢሉ ኣይኮነንሲ፣ ኣብቲ ኣኸር ዘመን ዝነበረ ወራራ ጥራይ ኢድና ተሪፍና ከለና ካብ ህዝቡ ገይሩ እዩ ዝነብር ነይሩ መንግስትና። ወተሃደር ማይ ፈለቕለቕ እንዳበለ እዩ ስጋዕ ሕጂ ዝነብር ዘሎ። ምኸኡ እንዳገበረ ሃገር የልምዕ ኣሎ። ንመን? ንዓይን ንዓኹምን እዩ። ኣብዚ ዘለና ኸ እንታይ ክንገብር ኣለና? እጃምና ክነበርክት ተኾይንና ግን ወዓል ሕደር ዝበሃል ነገር እዩ። ደደለና ኣብዚ፣ ዋላ ኣብ ጁባና ደለና ክነወፍር ኣለና ሕጂ ብሰዓት እዚ። ናይ ህጹጽ እቶ እቶ ስለ ዝኾነ። ንዝምልከቶ ኣካል ግን ኣብ ዘለናዮ ክንውከሶ ኣለና ብቴሌፎን። ኣብ ዘለናዮ ብኸመይ ክንገብሮ፣ እንታይ ክንገብሮ፣ እዚ ብቴሌፎን ከምዚ ሕጂ ቅድሚ ሕጂ ዝገበርናዮ ናይ ሰማእታት ነዋጽኦ ከምኡ ኣይኮነን። ብኸምኡ ኣነ ክእክብ እየ፣ ከምኡ ክገብር እየ፣ ከምኡ ክገብር እየ ዝብል የለን። እቲ ዝቐደመ ከማን ኣብ ገለገለ ዛሕልታት ተራእዩ፣ ምድንጓያት ተራእዩ፣ ክሳብ ሕጂ ንጽዕረሉ ስለ ዘለና ኣብቲ ናይ መጨረሻ ግን ሓበሬታ ክንበኩም ማለት እዩ። ሕጂ ግን ኣብ ዓዲ እንግሊዝ ዘለኹም ተኣከቡ ብቴሌፎን እጃምኩም። ኣብ መላእ ዓለም ዘለና፣ ኣብ ዘለናዮ ዓዲ ብቴሌፎን ንተኣከብ። ብቴሌፎን ተኣኪብና ነዛ ሃገር እዚኣ፣ እወ፣ ለይትን ቀትርን ሕቖ ክንኮና ኣለና። መንግስትና ኩሉ ግዜ ተምሳል ሃዋርያ እዩ ንብሎ፣ ወይ ተምሳል ነቢያት እዩ ንብሎ፣ እዚ እዩ። እዚ ዝመጽእ ምዃኑ ኣነ ንስኹምን ኣይፈለጥናን፣ እዛ ዓለም፣ እዛ ምዕብልቲ ዓለም ኣይፈለጠቶን። እዚ ገና ከይመጸ ግን መሳርሒ ኣዳልዩ። ንምንታይ እዩ ተዳልዩ? ካበይ መፅዩ? እንታይ ሂብሉ? ድኻይ መንግስትና ኣይፈልጥን እዩ፣ እዚ መንግስቲ እዚ ከምዚ እዩ፣ እዚ ከምዚ ኢልኩም ትዛረቡ። እቲ መንግስቲ ኤርትራ ዝበሃል እዚ እዩ፣ እቲ መንግስቲ ዝበሃል። ገና ኣስፋሕፊሑ ኣብ ማእኸለን ስጋብ ምቁፅፃር ዝሰኣኖ እኮ እዘን ሃብታማት፣ እዘን ምዕቡላት ሃገራት እኮ ንሪኦን ዘለኹም። ኣብ ዓደን ኣትዩ እናሳዕስዐ እኮ እየን ትም ኢለን ዝስሕቓ ነይረን። ጸገም ዘለዎ ኣይኮነን፣ እዚ ደሓን እዩ፣ እዚ ደሓን እዩ። ደሓን ከም ዘይኮነ ኣቐዲሙ ዝፈለጠ ካበየናይ ሃገር ኢኻ ገዚእዎ ነዚ ማሽንታት እዚ? ስለዚ ኣብዚ ንገብሮ ዘለና ወይ ክንገብሮ ዘለና ሕጂ ግዴታ ህጹጽ እቶ እቶ ከምዚ ናይ ወራር ጌርና ንውሰዶ። ወራር ክንደይ ብሉጻን ሕሩያን ተኸፊሉ፣ እዚ ኩሉ ኣብኡ ዝተኸፍለ ጃፓን ኣይሓገዘትና፣ ኣሜሪካ ኣይሓገዘትና፣ ካብ ህዝብና እዩ። እታብኡ ደላ ኣደ እንጣጢዕ ትብጽብጽ፣ እቲ ደገ ደለኻ ገንዘብ እዩ ነይሩ። ስለዚ እንታይ ክንገብር ኣለና ንሕና ከዚ ሰዓት እዚ? ሕጂ ኸኣ ድሉዋት ክንከውን ኣለና። እዚ ግን ንጽባሕ፣ ንዓመታ፣ ነዚ ዝመጽእ ዘሎ ወርሒ፣ ነታ ትመጽእ ዘላ ጥቅምቲ፣ ሕዳር፣ ታሕሳስ ዝበሃል ነገር የለን። ካብ ሕጂ ኣትሒዝና ነዚ ጉዳይ እዚ ክንብገሰሉ ኣለና። ካብ ሕጂ ኣትሒዝና ኣብ ጎኒ መንግስትና ከም ዘለና፣ ኣብ ዘለናዮ ንቆንስላትና፣ ንኣምባሳደራትና ክንውከስ ኣለና። ኣምባሳደራትና፣ ቆንስላትና ኣጋጣሚ በዚ ትሰምዑ እንተለኹም እኳ ነዚ ጎስጓስ ገንዘባዊ ሓገዝ ብሕጂኡ ክትብገስሉ ኣለኩም። ብቴሌፎናት ንዝምልከቶ ኣካል፣ ነቶም ወደብቲ ኣካል፣ ነቶም ኣመሓደርቲ ኣካል ክትነግርዎም ኣለኩም። ምኽንያቱ ንምንታይ ኢና እዚ ንብል ዘለና? መንግስትና እንታይ ከም ዘድልዮ ንፈልጥ ኢና። ሓገዝ መድሃኒት የድሊ እዩ። መድሃኒት ዘድልዮ እንታይ እዩ ዘድልዮ? መንግስትና ባዕሉ ኣለዎ። ብጥረ ገንዘብ ግን ንመንግስትና ክነረክቦ ኣለና። ሕጂ ብዛዕባ ካርጎ ንሰደሉ፣ ብዛዕባ መድሃኒት ንሰደሉ፣ ብዛዕባ ዓራት መደቀሲ ንሰደሉ ኣይኮነን። ሕጂ ግን ምስዚ ዘሎ ኣብቲ ሃገር ብቐጥታ ንሕና ክንቆጻጸሮ ንኽእል፣ ክንገብሮ ንኽእል እንታይ እዩ? ጥረ ገንዘብ እዩ። ጥረ ገንዘብ ከመይ ገይሩና ንመንግስትና ንሓግዞ? ጥረ ገንዘብ ከመይ ገይርና ነዛ ሃገር እዚኣ ንሓግዛ? ጥረ ገንዘብ ከመይ ገይርና ነዛ ሃገር እዚኣ ነውሕሳ? እዚ እዩ እቲ ተሳትፎ ዝበሃል። እዚ እዩ እቲ ሕብረተሰብ ዝበሃል። እቲ መንግስቲ ዝበሃል ከ እዚ እዩ። እንተ ሓዝካያ ዝጭበጥ፣ እንተ ሸተትካያ ዝሽተት፣ እንተ ረኣኻያ ዝዕግበካ፣ ክብርን ሞሳን ዝግብኦ እዚ መንግስቲ እዚ። መንግስቲ ተምሳል ሃዋርያ ንብል ነርና፣ ኣልዕል ኣቢልና ኣይኮንናን። ኣልዕል ኣቢልና ኣይኮንናን። ድሕነት ሃገር ክበሃል ከሎ እንታይ? መን እዩ፣ መን እዩ ዋሕሱ? መንግስቲ። መንግስቲ ኤርትራ ኣብ ሕንቅል ሕንቅሊተይ ኣይነብርን። መንግስቲ ኤርትራ ኣቐዲሙ እንታይ ከም ዝመጾ ትንቢታት ናይ 20 ዓመት ዝትንበይ። ኩሉ እንድሕር ርኢኹሞ፣ ካብ 60ታት ኣትሒዝካ ስጋዕ እዚ ሕጂ ብትንቢት ዝጓዓዝ መንግስቲ። ዓለም ገና ሕንቅል ሕንቅሊተይ እናሰሓቐት ከላ፣ ሕጂ ኣብ ገዛ ተወሺባ ኣላ፣ ፕረዚደንት ተወሺባ ኣላ፣ ቀዳማይ ሚኒስተር ተወሺባ ኣላ። ገና ምውሻብ ከይኣተወ መንግስቲ ኤርትራ ጠጠው ኢሉ። ከም ሃገር ግን ዶባትና እውን ገፊሕ ስለ ዝኾነ፣ ንዶባትና ከዓ ገስረጣት ዝኾና ዞባታት እውን ስለ ዘለዋና፣ ኢትዮጵያ ንገዛ ርእሳ ገስረጥ ዝኾነት ሃገር እያ። ዝኣቱ ኣይፈልጡ፣ ዝወፅእ ኣይፈልጡ። ሱዳን ንገዛ ርእሶም ከምኡ እዮም፣ ዝኣቱ ይፈልጡ፣ ዝወፅእ ይፈልጡ። እዚ ግን ሽግር ስለ ዘለና ግድን እዩ ኣብ ዓድና ከኣቱ። እዚ ከይስፋሕፋሕ ከዓ እንታይ ክገብር ኣለዎ መንግስቲ ኤርትራ? ብኩሉ ዶባቱ ክዓጹ እንድሕር ኮይኑ ሓገዝ ግን ኣድልዮ እዩ። ክኢላታት እውን እኮ ድብላዕ ኣድልዮም እዩ። ክኢላታት እውን እኮ ዝኾነ ነገር ኣድልዮም እዩ። ስለዚ ንሕና እቲ ካብ ካልእ ዓለማት ዝመጽእ ሓገዝ እንተመጺኡ ጽቡቕ፣ እንተዘይመጺኡ ኸ ንሕና ኤርትራውያን ኣብ ጎኒ መንግስትና ክንከውን ኣለና። ኣብ ጎኒ ድሕነት ህዝብና፣ ኣብ ጎኒ ድሕነት ሃገርና ክንከውን ኣለና። እዚ ስቕ ኢልካ ሕንቅል ሕንቅልተይ ዝበሃል ኣይኮነን ኣብ ገዛ። እዞም ኣብዚ ዘለና ተወሺብና፣ እወ፣ ንመንግስትና ግን ደው ክንብል ኣለና። ምኽንያቱ ድሕነት ህዝብና ስለ ዝኾነ፣ ድሕነት ሃገርና ስለ ዝኾነ፣ ንሕና እንተለና እሶም ክህልዉ ኣለዎም፣ እሶም እንተልዮም ኢና ንሕና ንህሉ። ብዘይ ብኦም ንሕና ኣይንነብርን ኢና። ብዘይ ብኣና ንዕኦም እውን ጎደሎ እዩ። ስለዚ ነፍሲ ወከፍ ኤርትራዊ ኣኣብ ዘለናዮ ባዕልና ክንውደብ ኣለና። ንዓ ክስቶ ዶ ወድበለይ፣ ንዓ ክስቶ ጥራሕ ተወዲብና እንታይ ንግበር? ሽዑ ንመን ንድውል? ንኤምባሲ ንቆንስል ክንነግር ኣለና። ከመይ ጌርና ንሰዶ? ከመይ ጌርና እንታይ ንገብሮ? ኣብ ገለ ገለ ደሓን እንድሕር ኣሎ፣ ከመይ ጌርካ ከም ዝስደድ፣ እተን ምዕቡላት ሃገራት ደሓን ጸገም ዘለዎ ኣይኮነን። ግን ኣብዚ ደይ ማዕበለ ሃገር ዘሎ ንኣሳድዳ ዝምልከት፣ ንኣብነት ናይ በዓል እስራኤል እንድሕር ኮይኑ፣ ንቆንስል ንኤምባሲ ክትውከስዎ ኣለኩም። ኣብዚ ንገዛ ርእሲ እውን እንተኾይኑ፣ እቲ ውዳቤታትና፣ እዚ ግን ኩሉ ተበግሶ ናይ መን ክኾን ኣሎ? ናትና። ኤምባሲ ደይበለና፣ ቆንስል ደይበለና ከይንብል፣ ባዕልና ክንኩሕኩሕ ኣለና። እንታይ ክንገብር ኣለና? እሱ እዩ እቲ ሕቶ። ከምኡ ኢሎም እዮም ናጽነት ኣምጺኦም እዞም ኣብዚ ዘለዉ ኣዴታትና። ኣብ ባስካ ብሒቑ እንዳለዋሳ፣ ኣብ ጽርግያ እንዳሓደራ እየን ነዛ ሃገር እዚኣ ደው ኣቢለና። ስለዚ ንሕና ኸኣ ነዛ ሃገር እዚኣ እንታይ ክንገብር ኣለና? ደው ክንብል ኣለና። ወራር ቀሊል እዩ፣ ኲናት ቀሊል እዩ። ካብ ኲናት ዝኸፍእ ዝመጽእ ዘሎ ሕጂ። ንኲናት ምክልኻል ከድልዮ እንድሕር ኮይኑ፣ ነዚ ኸኣ ምክልኻል እንታይ የድሊ ግን እንድሕር ኢና? ድራር ተጋደልቲ ንብል ነርና ቅድሚ ሕጂ፣ ምሽ ሓቀይ? ድራር እቶም ከርተት ዝብሉ ዘለዉ ኸ ሕጂ። እቶም ነርሳት፣ እቶም ሓካይም ከ እንታይ ይገብሩ ኣለዉ? ዝብላዕ ደልዩ፣ ዝስተ ደልዩ። ስለዚ ንመንግስቲ ጥራሕ ጉዳይ ዝግደፍ ኣይኮነን። ነፍሲ ወከፍ ኤርትራ፣ ኣብ ኣሜሪካ ዘለኹም፣ ኣብ ኤውሮጳ ዘለና፣ ኣብ ኤሽያ ዘለኹም፣ ዋላ ኣብ ኣፍሪቃ፣ በዓል ኡጋንዳ፣ በዓል ሱዳን ዘለኹም፣ ነፍሲ ወከፍ ኤርትራዊ ኣብዚ ሰዓት እዚ መንግስቲ ደይበለና ክንብል የብልናን። ባዕልና መንግስቲ ኢና ንገዛእ ርእስና። ባዕልና ኣምባሳደራት ኢና። ተወደብ ኣኣብ ዘለኻዮ። እጃምካ ንሃገርካ ስደድ። እጃምካ ንሃገርካ ኣበርክት። እዚ ሎሚ ጽባሕ ንጽባሕ ደይኮነ፣ እዚ ህጹጽ ዝኾነ ኣዋጅ ክንገብሮ ዘለና እዩ። ኣብ ጎኒ መንግስትና ንሕና 1 ሚልዮን ዲና 2 ሚልዮን ዶላር ክንሕግዞ፣ 3 ሚልዮን፣ 4 ሚልዮን፣ 100,000 ዲ 200,000 ተበግሶ እንተሎ ኩሉ እኹል እዩ። ስለዚ ናብ ክስቶ ሜድያ ክስደድ ገንዘብ ኣዋጽእ፣ ደሓር ከምዚ ክንገብሮ ከምኡ ይኮነን። ሕጂ ተወደብ ኣብዚ ዘለኻዮ ዓዲ። ኣብቲ ዘለኻዮ እንተ ብ20፣ እንተ ብ50፣ እንተ ብ60፣ እንተ ብ100፣ እንተ ብ200 ተወደብ። መንእሰይ ኤርትራ፣ ኣዴታት ኤርትራ፣ ኣቦታት ኤርትራ፣ ሕጂ ህጹጽ ሓገዝ ንመንግስትና ክንገብረሉ ኣለና። እዚ ንኽስቶ በሎ፣ ንሃመር በሎ፣ ንወደል በሎ ዝበሃል ነገር እዩ። ሕጂ ህጹጽ ሰብ፣ ደቂ ሰባት ኣብ ሰለስተ ኢና ንምቀል። ዕዉታት፣ ዘይዕዉታት፣ ላንጋ ላንጋ ንበሃል። ዕዉት እንታይ እዩ? ሕጂ እዩ ዝብገስ ዕዉት። ጽባሕ ኣይብልን እዩ ዕዉት። ጽባሕ እቲ ላንጋ ላንጋ እዩ። እቲ ዘይዕዉት ከኣ ከምዚ ዝረኣኹሞ ድሕሪ ጽባሕ እንዳለ እዩ ዝነብር። ዕዉት ዝበሃል ሰብ ኣብዛ ቅድሚኡ ዘላ ደሓር ከልዕላ እየ ክብል የብሉን። እዛ ኣብዛ ቅድሚኡ ትስራሕ ዘላ ሕጂ ክሰርሓ ኣሎ። ናይ ደሓር ደሓር ግዜ ኣሎ። እዚ ንሕና ኸኣ እዚ ጉዳይ እዚ እንድሕር ኣጋጢሙ ካብ ሎሚ ኢና ክንብገሰሉ ዘለና። ዋላ ኣነ እንዳተዛረብኩም ሕጂ ክትራኸቡ ኣለኩም ምስ ብጾትኩም። ዋላ ኣነ እንዳተዛረብኩም እንታይ ንግበር ክትብሉ ኣለኩም። እንታይ ንግበር ክትብላ ኣለክን። ብፍላይ መንእሰያት ሓዊ ሓዊ ክንጨኑ ኣለና ኣብ ሰዓት እዚ ሕጂ። ግቡእና ንሓላፍነት ዋላ ካብ ገዛ ከይወጻና ሳላ ቴክኖሎጂ ዝተሳእነ ነገር የለን። ስለዚ እንቶ ብዝኾነ መንገዲ ዋላ እቶም ኣብ ምዕቡላት ዓድታት ዘለኹም ናይ ስራሕ ዕድል እውን ጽቡቕ ዘለኩም ከምቲ ዝግበር ሓገዝ ህጹጽ ክግበር ኣሎ። ሕጂ ኣካውንቲ ከፊትና ዲና? ኣብቲ ኣካውንቲ ሕጂ ብህጹጽ ናብ መንግስትና ዝኣቱ እንተ ብኤምባሲ ከፊትና ዲና? እንተ ናብ ሃገር ዝኸይድ ኣካውንቲ ኣለና ድዩ? ህጹጽ ግን ንመንግስትና ሕጂ መን ኢኻ ዘየገድስ፣ መን ኢኺ ብዘየገድስ ጥራሕ ንሃገር ድሕነት ክኸውን ኣሎ። ሕጂ ጥራሕ ንሃገር ሓገዝ ክኸውን ኣሎ። ስለዚ ንሕና ሕጂ እንታይ ክንገብር ኣለና? በብዘለና ዝኸፍት ኣካል እንተሎ ህጹጽ ክኸፍት ኣሎ። ሕጂ ንድሕነት መንግስቲ ሰረቕቲ እውን ክህልዉ ስለ ዝኽእሉ ግን ስቕ ኢልካ ዝኽፈት ንጹር ብሃገር ዝተማእኸለ ብኤምባሲን ብቆንስልን ዝተማእኸለ ክኸውን ኣሎ። ሽም ሓዘል ዘለዎ መንግስቲ ኤርትራ ዝብል ሓገዝ ንሕና ክንገብረሉ ኣለና። ስለዚ ንሕና እዚ ኣጋጢሙ ዘሎ ኣብ ዓለም ኩሉ ግዜ ኣእዳውካ ኣጣሚርካ ዝረአ ነገር የለን። ዋላ ኲናት ሰብ እንዳበልዐ ኣእዳውካ ኣጣሚርካ ይረአን። እዚ እውን ንገዛ ርእሱ ሓኪም ኣለዎ መንግስቲ ኣለዎ ዝበሃል ኣይኮነን። መንግስቲ ኣካል ህዝቢ እዩ። ህዝቢ ኣካል መንግስቲ እዩ። ንሕና ኣብ ኤርትራ ከዓ ምንጭና ካብ ህዝብና እዩ። ስለዚ ኣብዚ ምናልባት ክግበር ዝኽእል ሓሳብ ወይ ከዓ ከተካፍልዎ ሓሳብ ትደልዩ ግን ሃይበሉኒ። እቲ መድረኽ ንዓኹም እዩ። ሃይበሉኒ እሞ እንታይ ክንገብር፣ ከምዚ ንግበር፣ ከምዚ ንግበር ትብልዎ ዘለኩም እቲ መድረኽ ንዓኹም ክህበኩም ሃይበሉኒ ኢኹም። ስለዚ ብናተይ ርድኢት ግን እዚ ኣጋጢምና ዘሎ ሓገዝ ግድን ከድልዮ ምዃኑ መንግስትና ክንፈልጥ ኣለና። ንዝወሰደ ግዜ ውሰድ ከዓ ኣብ ጎኒ መንግስትና ደው ክንብል ኣለና። እቲ ዝዓቕምና ከዓ ኣብ ዲያስፖራ ዘለና ዓቕሚ ኣለና። ዓቕሚ የብለይን ዝብል ሰብ የለን። ዋላ 10 ቅርሺ ዓቕሚ የብለይን ዝብል። 10 ቅርሺ ክንደይ ሚልዮን ህዝቢ ኤርትራ ተሰዲድና ኣለና። ኣነ ተቃዋማይ እየ፣ ኣነ ደጋፋይ ከይትብል ኣብዚ። ዋላ ተቃዋሚ ንሃገርካ ትመገብ። ሕጂ ኣብዚ ሰዓት እዚ ንህዝብኻ ጠጠው በል። እዚ ከምዚ ናይ ዓሽሹ 2% ንመንግስቲ እዩ፣ 200 ከምዚ መንግስቲ ከም ዝገብሮ ዶ? ኣብኡ ኣይትእቶ። እዚ ናይ ድንቁርና ኣዘራርባ ግደፍ። ሕጂ ሓገዝ ህጹጽ ንመንግስቲ። ንምንታይ ዝገብሮ መንግስቲ እንታይ ይገብር ኣሎ ረኣዩ። መንግስቲ ኣብ ደድሕሸ ኣይኮነን። መንግስቲ ለይትን ቀትርን ጎይሉ ኣሎ። ሰብ ሞያ ከፊእዎም ኣሎ፣ ሰብ ስራሕ ከፊእዎም ኣሎ፣ ጎይሉ ኣለዉ ትሪእዎም ኣለኹም። ስለዚ ንሕና ሕጂ ኩሉ ግዜ ኣብ ከምዚ ሎሚ ጽባሕ ዘይኮነ ሕጂ ንበገስ፣ ንወደብ፣ ኣኣብ ዘለናዮ ዓዲ፣ ኣኣብ ዘለናዮ ኸዓ ዓቕምና እጃምና ክነበርክት ንመንግስቲ ኤርትራ ኸዓ ክንጎይ ኣለና። ሕጂ እቲ መንግስቲ ኤርትራ እንታይ ገብሮ ንርኢ ኣለና። መንግስቲ ኤርትራ ንድሕነት ህዝቢ ሪኦኹሞ ዶ? እንታይ ይገብር ኣሎ ሪኦኹም ዶ? ካብ ኖርወይ ተበጊሱ ክንደይ ትራንዚት ገይሩ ሪኦኹሞ ዶ? ብዱባይ ትራንዚት ገይሩ፣ እቶም ደሃብቶም ዱባይ እኒኦም ዳ ዋና የብሉን። ግን ኖርወይ ዳ እታ ማዕበለት ዋና የብሉን፣ ስቕ ኢላ ሰዲዳቶ። ራይዎን በዓል ጣልያን እንታይ ኣትወን ኣሎ? ሓገዝ ካብ ዝኾነ ሓታ ኣሎ። ምቁጽጻር ሲኢኖ። ቀዳማይ ሚኒስተር ሕጂ ተበኸየ እንታይ ኣምጽኦ? ጳጳሳት ሞቱ ኣለዉ። እንታይ ኣምጽኦ ሕጂ ሞ? ኣየመክሕን እዚ። ኮሎ ጋና ካብ ሓሚምካ ሕክምና ግን ተኻናኺንካ ጥዕና ዝኣምን መንግስቲ ኣለና። እዚ መንግስቲ እዚ ኸዓ እንታይ ክንገብሮ ኣለና? ኣብ ርእስና ጌርና ኮፍ ክነብሎ ኣለና። ንምንታይ ኢና ሕጂ ህጹጽ ንብል ዘለና? ግን ህጹጽ ሓገዝ ንመንግስትና ንግበረሉ። ሓገዝ ስለ ዘድልዮ። ንምንታይ ሓገዝ ሓታ ኣለዋ እዚን ካልኦት ሃገራት? ዓቕሚ የብለን ስኢነን። በዓል ጣልያን እኮ ካብ በዓል ግብፂ ሓገዝ ሓታ ኣለዋ። ሓገዝ ዝግበረለን ኣሎ። ድሮ ካብ በዓል ኤርትራ እውን ካብ በዓል ቻይና መፅእ፣ እቲ ድመፅእ ግን ንሕና ኸ እንታይ ክንገብር? ንሕና ኸ ንመንግስቲ መድሃኒት ድዩ ክገዝኦ፣ ንኻልእ መሳርሒ ድዩ ክጥቀመሉ? ንሕና መንግስትና ግን ገንዘብ ደው ክንብለሉ ኣለና። ብመንግስቲ ኤርትራ ዝተኸፍተ ኣካውንት ተሎ ተመራፂ እንተዘየለኻ ክንከፍት ኣለና። ኣኣብ ዘለናይ ዓዲ ግን እንታይ ይብሉ? ህዝቢ ይተኣከብ፣ ምኽሪ ክርከብ። ስለዚ ናይ ሎሚ ምሸት መደብ ንዓኹም እገድፎ። ስጋብ ሃይ ትብሉኒ፣ ኣነ ሓንቲ ሙዚቃ ክጋብዘኩም እየ። ኣነ ግን እዚ ናይ ሎሚ ምሸት ኣርእስቲ ህጹጽ ወዓል ሕደር ዘይብሉ ንዓኹም እገድፎ። ኦኬ። ተመስገን ግርማይ፣ ሰላም ዘይትገብር። ዓቕሊ ግበር ግን ደሓን። ስማዕ፣ ተመሃር፣ ልቢ ተገበርካ ገለ። وللحاجة مريم والدة الوالد العزيز، ربنا برضو يمتعها بالصحة والعافية، ولكل الأمهات، يعني، ولمن ماتت أمه وهي حية بدعواتها، يعني، نسأل الله أن ينال النصيب منها إن شاء الله في الدنيا. وأخونا أبو بكر، نشكرك، يعني، برضو شكر جزيل، والشكر ده، يعني، نسأل الله أن يدخلك برضو في دائرة. ደሓን ግደፍዮ ሚሊ፣ ሓንሳ ይመሃር። ودعوة برضو من أبو بكر حاجة ليلى. لحاجة ليلى. نعم. نسأل الله ليلى عثمان. ليلى عثمان، يعني. قسما بجمال بلادي هنا. ኦኬ። ግርማይ ያዕቆብ። ግርማይ ያዕቆብ። ሰላም ግርሜሶ። መርሓባ ሄኖክ፣ ደሓን ዶ? ከላ ሰላም፣ ሰላም። ከመይ ኣለኻ? ጽቡቕ፣ ጽቡቕ ኣለና፣ እግዚኣብሔር ይመስገን። ግርም፣ ግርም። ሕራይ ግዜ ክንጥቀመሉ። ዌልካም። ኦ፣ ጽቡቕ። ኩሉ ግዜ ገሊጽካ እንዲያ፣ ከም ዝመሰለ የለን። እዚ Thank you. ኣሽሓት ከፊልካ ዘይወሃብ ትምህርቲ ሂብካ ዘለኻ። ነዚ ሰሚዑ እንድሕር ኢዱ ዘየብል ኤርትራዊ እንድሕር ኣሎ ኮይኑ፣ ናይ ብሓቂ እዚ ኢልካ ኤርትራዊ ኣይኮነን ክበሃል ይኽእል፣ ብወገነይ ማለት እዩ። ዝኾነ ውፅኢት ጌርካ ኣብ ዓዲ እንድሕር ሰዲድካ፣ ኩሉ ግዜ እቲ ሆስፒታል ወይ ድማ እቲ ዘሎ ናይ ሕክምና ናይ ውልቂ ሰብ ኣይኮነ፣ ናይ ህዝቢ፣ ናይ ሃገር እዩ። ብየማን ምጻእ፣ ብጸጋም ምጻእ፣ ብዝደለኻ ምጻእ፣ ኩሉ ግዜ እቲ ሕክምና ናይ ሕብረተሰብ ስለ ዝኾነ፣ ነፍሲ ወከፍና ኣብቲ ዝከኣለና ተወፋይነት ክንገብር ናይ ግድን እዩ ዝመስለኒ። ከም ናብ ገሊጽካ፣ ሓቂ ሓይሽ ገሊጽካ፣ ጽቡቕ ናይ ብሓቂ ከም ዝመስለኒ የለን። ኦረዲ ኩሉ ፈሊጥና ኣለና። ዓድና ኣብ ዝኾነ ይኹን ኩሉ ግዜ ጽፍፍትን እንታይ ሽሙ ስለ ዝኾነት ድማ ዘለና ዕለት ሕጂ ክንሕግዝ ኣለና። ሕጂ ከምቲ ዝበልካዮ ክንሕግዝ ኣለና። ተቃዋማይ ይኹን ኣዲኡ ኣቦኡ ኣብኡ ስለ ዘሎ እቲ ሕክምና ናይ ኩሉ እዩ፣ ናይ ብሓቂ። ከምኡ ዝበሃል ነገር የለን። ከምኡ ዝበሃል ነገር የለን። እዚ ዘረባ እዚ ከን ንበሎ፣ ጥቂ እዚ። ሕጂ ተሓባቢርና ኩለና ሓደ ኮይና ዝከኣለና ጌርና ነቲ መንግስቲ ክንሕግዞ። ናይ መንግስቲ ኣይኮነ እቲ ገንዘብ ዝኣቱ ዘሎ፣ ሕጂ ክርዳእና ኣለዎ። ናይ ሕክምና ጥራይ ዝኣቱ ዘለዎ ፍሉጥ እዩ። ኣነ ስእለ ሕክምና መንግስቲ ይብል ኣለዎ እምበር፣ እቲ ዝወፅእ ዘሎ ሕጂ ተወፂኡ ነቲ ሕብረተሰብ እዩ ዝኾን ዘሎ፣ ነቲ ሆስፒታል፣ ነቲ ክሊኒክ፣ ነቲ ፋርማሲ እዩ ዝኾን እምበር፣ ኣብ ዝኾነ ውልቀ ሰብ ስለ ዘይኣቱ፣ ከምዚ ዓይነት ድሕሪት ኣተሓሳስባ ንግደፎ፣ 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 ናይ ብሓቂ እብለኩም ኣለኹ፣ ንግደፎ። እዚኣ ሰዓት እዚኣ ንሪኣ ኣለና፣ ኣውሮፓ እንታይ ይግበር ኣሎ፣ ኣብ እስያ፣ ኣብ ኣፍሪካ ንሪኢ ኣለና። ኣነ ኣብ እስራኤል ዝቕመጥ ግርማይ ንሪኢ ኣለኹ። ረድኤት ዝወሃብ ዘሎ ኣብ ሰዓት ግደፍ ኣፍሪካ። ሕጂ ድማ ንሕና ድማ ብዝተቻለና ከምቲ ዝበልካዮ ኣዋጣጢና ዲና ኣቢልና ዲና ነፍሲ ወከፍና ክነብርክት ኣለና ኣበሃለ እያ። ስለዚ ተዛሪብካ ነጊርካ ስለ ዘለኻ ኣብ መደብ እውን እዛ መደብ ደቂ ሓደ ልቢ ነምበር ዋን ቁፅሪ ሓደ ስለ ዝኾነት ብኣ ዝወሃብ ትምህርቲ ኩሉ ግዜ ቀሲንካ ትሓድረላ፣ ተደሪካ ትሓድረላ መደብ ስለ ዘላትና በዚያ ክንፀንዕ ኣለና። በዚያ ቀፃል ዘለና ክንወስድ ኣለና ባህሊ ኣነ ብዙሕ ግዜ ካቃፅለልካ። ታንክ ዩ ግርሜሶ፣ የመስግነካ። የቐንየለይ ግርማይ። ታንክ ዩ። መርሓባ። ሰላም በለለ፣ በቃ ሰላም በለለ። መርሓባ፣ መርሓባ። ጓል ሃይለ ተመስገን የለን፣ ግደፍዮ ሕጂ። ተመስገን ከይዱ እዩ፣ ዓሪፉ። ራህዋ ኪሮስ። ሰላም ብፀይቲ ራህዋ፣ ከመይ ኣምሲኺ? እግዚኣብሔር ይመስገን፣ ሰናይ። ብኣኻ ከመይ እውን? ኩሉ ኼር፣ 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 ኼር። ተመስገን ኣምላኽ። ጽቡቕ። ከመይ ኣሎ ኩሎም ደቂ ሓደ ልቢ ኩሉ ሰላም? ሰላም እዩ፣ ሰላም፣ ሰላም፣ ሰላም። ክንደይ እኳ ደኣ። ዋው፣ ናይ ብሓቂ ዝብላዕ ዘረባኻ ተዛሪብካ። ታንክ ዩ፣ ታንክ ዩ፣ ታንክ ዩ። ናይ ብሓቂ፣ ናይ ብሓቂ፣ ናይ ብሓቂ ዝብላዕ ዘረባ ተዛሪብካ። ዋይ ኖት? ኣብ ጎኒ መንግስትና ሕጂ እውን ከምቲ ናይ ቅድሚ ሕጂ፣ ከምዚ ዝበልካ ኩሉ ወዲኻ ምድጋም ዋጋ ይብሉን። ሕጂ ኸዓ ከምቲ ዝበልካዮ ዳይሬክት ዝኣቱ ናብ መንግስቲ ድዩ? ዋላ በዚ ንሕና ናይ ዓዲ እንግሊዝ ዘለና ኩላህና ተወዲብና፣ ካልኦት ሰባት ሓዊስና፣ ከነነቓቕሕ ኢና፣ ክንዛረብ ኢና። ጥራሕ ደቂ ሓደ ዘለና ከይኮና፣ ዝሕግዝ ዝደሊ እናወደብና፣ በቲ ዝርከቦ ናይ መንግስቲ ዳይሬክት ዝኣቱ በዚታት ዝኣቱ እንድሕር ደኣ ኮይኑ፣ ክንገብሮ ጽቡቕ፣ ኣይ ሆፕ፣ ዓቕሙ ክሰድድ። ብኤምባሲታት ተኾይኑ ኮንስላት ኣዘራሪብና፣ ብህጹጽ ከም ዝበልካዮ፣ ወዓል ሕደር ዘይብሉ። ወዓል ሕደር ዘይብሉ ብጣዕሚ ተሓጒሰ፣ ብጣዕሚ፣ ብጣዕሚ ተሓጒሰ፣ ደስ ኢሉኒ። ካልኣይ ከዓ፣ እዚ ሕጂ ሓውና ኣቱ ዘሎ ብኖርወይ ዝኣተወ ከዓ፣ እንሻላህ፣ ኣብ ትሕቲ ክሻ ኮይኑ ከዓ፣ ከምዚ ሓወይ ኣይጠራጠርን፣ እቲ ሓዊ እዩ። እቶም ምስኡ ዝነበሩ 32፣ 33 ዝበሃሉ እውን ከም ዘይብሎም፣ ናጻ ከም ዝኾኑ እውን 100 ብ100 እተኣማመነ፣ ኣብቲ ንቡር ጽቡቕ ገጽካ ከም ትመጽእ ከዓ ኣይጠራጠርን እየ። ግን ከምቲ ዝበልናዮ ንመሓለውታ ክኸውን ግን መንግስትና ከምቲ ዝጽዕሮ ዘሎ ንሕና ከዓ ኣብ ጎኑ ኮይና ክንጽዕር ከዓ እግዚኣብሔር ኣምላኽ ሓግዘና። ኣጆና፣ ኣጆኹም፣ ኩላህና ከም ንዕወት ኣይጠራጠርን እየ። ንቕድሚት። ኦኬ። ግዜ ከይወሰድካ ዘለዉ ካቢኻ ብጣዕሚ መስግን፣ ካብ ጽባሕ ክንጅምሮ ኢና። ኣጆኻ። ታንክ ዩ፣ ታንክ ዩ ራዊተይ፣ ታንክ ዩ፣ ኣመስግነኪ። ታንክ ዩ። ብጣዕሚ እግዚኣብሔር ኣምላኽ ይባርካ ክብለካ እደሊ። ኣሜን፣ ኣሜን፣ ኣሜን። ታንክ ዩ፣ ብጣዕሚ ኣመስግን። ኦኬ። ታንክ ዩ፣ ታንክ ዩ ራዊተይ፣ ኣመስግነኪ። ታንክ ዩ። ሓራይ፣ ኦኬ፣ ንኺድ፣ ንኺድ። ንኺድ፣ ንኺድ። ሰብኣይ ጓለይ፣ ሰብኣይ ጓለይ። ንኺድ፣ ንኺድ፣ ከመይ ኣምሲኻ? መርሓባ፣ መርሓባ፣ ሰላም ድዩ? መርሓባ፣ መርሓባ፣ ከመይ ኣምሲኻ? ደሓን ዲኻ? ደሓና፣ ደሓና። ሰላም በለልና። መደብና መደብ ደቂ ሓደ ልቢ ሓበራ። ድምፂ ወስኽ ኣይሰምዓካን እየ ትብለካ ኣላ መብራት ሃይለ። ኸላስ፣ ደሓን፣ እዚኣ ምሳይ ትሰምዓኒ ጸኒሓ፣ ደሓን ተባኺርና ኢና። ኣራይ፣ ቀጽል በል። ሕጂ ደሓን ብዙሕ ኣይዛረበልካን እየ። ሕጂ ክዛረብዎ ጸኒሖም እዮም፣ ተዛሪብካዮ ኢኻ፣ ዘይትረኸቦ መን ኢኻ ትብሎ ቅድሚኡ ከማን ተዛሪቡ። ሓፈሻዊ፣ ሰናይ ሓሳብ እዩ። ጽቡቕ እዩ። ነዚ ዘይቅበል ኣብዚ ዘሎ ጥራሕ ዘይኮነስ ኤርትራዊ፣ ኤሪትራዊ ዝኾነ ግደፎ እምነቱ ገለ መለ ብዘየገድስ ኤሪትራዊ ዜጋ ተደኣ ኮይኑ ነዚ ዘይቅበሎ ዜጋስ የብልና። እዚ ኸኣ እንታይ ኣሎ መሲልካ? ግደፎ መንግስቲ ዘይኮነስ ህዝቢ፣ ኣካል ናይቲ ህዝቢ ዳ ንሕና ስድራና እዮም፣ ኣሕዋትና እዮም፣ ሃገርና እያ። ንሳ ተደኣ ሃልያ ኸኣ ኢና ንህሉ። ትረፍ ዶ ንሕና ዜጋታት ሲ፣ ትሪኦም ኣለኻ ብኻልኦት እዮም ዝሕገዙ ዘለዉ። እዚ ንሕናስ ፈቲና ጸሊእና እዚ ምርጫና ዘይኮነ እዚ ዕጫና እዩ። ክንሕግዝ ፈቲና ጸሊእና ክንሕግዝ ንህና ኢና። እዚ ኸኣኒ ብልቢ፣ እንድዒ ኣምላኽ ሓግዘና እያ ዝብል ኣነ። እዚ ሓሳብ እዚ ጽቡቕ ሓሳብ እዩ። Thank you. ኣለና። እሞ ኸ ብነዊሕ ዘይኮነ ከምቲ ናይ ቅድሚ ሕጂ ክትብሎ ጸናሕካ ብውሑድ እኹን ኣብ ዝሓጸረ ግዜ ንሕና ንሰርሖ ስራሕ ብዙሕ ኣሎ ክነግረካ። ዋላ ብቓፍያ ሰብ ኢና። ገንዘብ ክሰድ ኢኻ ኣብኡ ዘሎ ህይወት ንፈልጦ ኢና። ብሱዳን ዝኣትዉ ኣለዉ፣ ብኢትዮጵያ ዝኣትዉ ኣለዉ። እዚ ኩሉ ሽግራት ኣሎ። ኣይክኣቱን እዩ። ጠቕላሉ ኢልካ ምትእምማን ዘይኮነስ፣ እቶ ኣይእቶ፣ እዚ ናይ ኣምላኽ ጉዳይ እዩ። ትሕቲ ኣምላኽ ንገብሮ ግን ንሕና ዓቕምና ንገብር። ኣምላኽ ሓግዘና። ኣነ በዚ ወገነይ፣ ጽቡቕ ክቕበሎ እየ። Thank you። ወዲ ኣማን ጽቡቕ ክቕበሎ እየ። ሕጂ የመስግነካ። የመስግነካ ነው። Thank you። የመስግነካ። Thank you። ኣብሽር። መርሓባ። ሓራይ። ኣሎ፣ ሰላም ዓለይኩም። ካልኦት እውን ሃይ ክትብሉኒ ትኽእሉ ኢኹም። መን ኢኻ? ተስፋ ህይወት ቆራ፣ ሃይ ክትብለኒ ትኽእል ኢኻ ኣብ መሰንጀር። የለኻ፣ ኣነ ግዜ ክርእየካ ኣይክእልን እየን። ሃይ ክትብለኒ ትኽእል ኢኻ። ሕራይ፣ ምናልባት ሕጂ እዚ ትብልዎ ዘለኹም፣ ኩሉ ግዜ እቲ ዘረባና ሓደ እንዲ፣ ጥቓልና ሓደ እዩ። ሕጂ ብህሎን ውዕሎን በበይኑ እዩ። ኣብ ውዕሎ ኢና ክንኣምን ዘለና። ሕጂ ነፍሲ ወከፍ ኤርትራዊ ካባይ ካባኹም እንታይ ክንኣምን ኣለና? ኣብ ውዕሎ። እዚ ሎሚ ዘረባ ተዛሪቡ ዘሎ ከም ታራ ዘረባ ፈታሒት ሰራሒት ቆናኒት ዝበሃል ነገር ክህሉ የብሉ። ነፍሲ ወከፍ ኤርትራዊ ኣብ ዘለኻ ሃሉ። እዚ ኣነ ተቃዋሚ፣ እዚ ኣነ ደጋፊ፣ እዚ ኣነ ከምዚ፣ እዚ መንግስቲ እዚ፣ ኖ። ኣፍቃሪ ሃገር ዝኾነ ኣፍቃሪ ህዝቢ ዝኾነ ሕጂ ሓገዙ ክበርክት ኣሎ። እዚ ናይ ድንቁርና ዓለም ተወዲኡሲ፣ ናይዚ ሕጂ ነብስና ንሓከሉ፣ ሕጂ ኣብ ጎኒ ህዝብናን መንግስትናን ንኾነሉ እዩ። እዚ ንህዝቢ እምበር ንመንግስቲ ዝግበር ነገር የለን። መንግስቲ ዝበሃል እንታይ ማለት እዩ? መንግስቲ ቅድም ኣነ ምናልባት ነቶም ብዛዕባ መንግስቲ ዘይትፈልጡ ብዙሕ ግዜ ተዛሪብና ኢና። መንግስቲ እንታይ ማለት እዩ? መንግስቲ ማለት ውሑስ ሃገርን ህዝብን ማለት እዩ። ዋሕስ ወላ ሓንቲ። እዚ ኩሉ ኣገልግሎት ዘሎ መንግስቲ እኮ፣ እዚ ኩሉ ፖሊስ ዘሎ ኣብ ኣስመራ መንግስቲ እኮ፣ እዚ ኩሉ ኣብ ኩሉ ዶባት ዘሎ መንግስቲ እኮ። ሎማዓንቲ ሲ ህዝብን ፖሊስን ሰምዕ ነይረ፣ ናይ ፖሊስ ዜና ሰምዕ ነይረ። ገንዘብ ዝተተምነየ ሲ ንመጀመርያ ግዜ ራእዩ። ናቕፋ ሒዞም ካብ ኢትዮጵያ ገይሩ ብሱዳን ገይሩ ኣትዩ። ኣብቲ ዶብ ናትና በዓል ኦምሓጀር ዝበሃል። ኣብ ሓንቲ መዓልቲ ግን ኣብ ትሕቲ ቁጽጽር እትዎ ፖሊስ። ምስ መን ኮይኑ እዩ? ምስ ህዝቢ ኮይኑ። ሱዳናዊ ኣብ ትሕቲ ቁጽጽር ኣትዩ። ስለዚ ፎርጅድ ገንዘብ እንታይ ሳዕቤን ኣለዎ ኣብ ህዝቢ፣ ኣብ ሃገር? ኣዝዩ ከቢድ ዝኾነ ሳዕቤን ኣለዎ። መንግስትና ግን ማዕረ ክንደይ ረቂቕ ምዃኑ፣ ማዕረ ክንደይ ሓላይ ምዃኑ፣ እዚ ኩሉ ኣብኡ ዝሕሉ ዘሎ እሱ እዩ እቲ መንግስቲ፣ ካልእ መንግስቲ ኣይኮነን። እዚ ስቕ ኢልኩም፣ ፎርጅድ ናይ ወያነ ሒዝኩም እሰያስ፣ እሰያስ፣ ፎርጅድ ናይ በዓል ኣሜሪካ ሒዝኩም እሰያስ፣ እሰያስ ኣይትበሉ። እሰያስ ነዛ ሃገር እዚኣ ንድሕነት ኢሉ ዝተወልደ ተጋዳላይ ክሳብ ሕጂ ድጋደል ዘሎ እዩ። ንእሰያስ ዝጸልእ ኤርትራዊ ኣሎ ይብልን እየ። ኔቨር ኤቨር፣ ሓሶት እዩ። ኣነ ኤርትራዊ እየ ዝብል ብልቡ ንእሰያስ ክጸልኦ ዝኽእል ፍጡር የለን። እሰያስ ኣብ ኮራፕሽን ዘይትረኽቦ፣ እሰያስ ኣብ ገየጽየጽ ዘይትረኽቦ፣ እሰያስ ኣብ ፈሳሕሳሕ ዘይትረኽቦ፣ እሰያስ ቤት ጽሕፈት ዘይብሉ ብዘይካ ደጋ ብዘይካ ሕርሻ፣ እሰያስ ከርተት ድብል ዘሎ ቀዳድ ክዳን ተኸዲኑ፣ ነዛ ሃገር እዚኣ ኣብቲ ድብጻሕ ከብጽሓ ስጋብ ሕጂ ከም ሰብ ተፈጢሩ ዝኽርትት ዘሎ እዩ። ዕድመ ንእስነቱ ኣብ ከርተት ደሕለፈ። ኖን ከምዚ ናይ ሕጂ ንሪኦ ዘለና ሰማይ ጠቀስ ዋላ ሰፊርካ ምስፋር፣ ነዞም ምዕራባውያን እኮ ሃገር ሸይጡ ክኸይድ እኮ ዓቕሚ ኣለዎ። ፕሬዚደንት ናይቲ ሃገር። እዘን ኩለን ምዕራብ ናይዘን ሃገራት እንድሕር ሪኢኹም ምዕራብ ኣፍሪቃ ኹና ዋላ ምብራቕ ምስ መን ድየን ድማሻረኻ? ቢልዮናት ዶላራት ምስ ምዕራባውያን ከይዱ። እዘን ዝረኣኹመን ምዕራባውያን ሕጂ ሓዊ ተኻዒወን ዘሎ ግብረን እከይ እዩ። ንዝደለይኦ ንዕዐን ንዝለኣኸን ወርቂ መዓር እንዳጠፍጠፋ እየን ዝዛረብኦ። ንድጸልአን ከዓ ዝረኣኹሞ እንታይ ጸለሎ ኣለኹ እያ። ስለዚ ኢሳያስ፣ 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 ኢሳያስ ኣብቲ ሃገር ዘሎ ሓደ ተምሳል ነቢያት ሃዋርያ ነዛ ሃገር እዚኣ ኢለ ዝተወልደ ምስ መጋድልቲ እዩ። ስለዚ ብዛዕባ ኢሳያስ ዝዛረብ ገለ መለ ሰዓት ዝጸልእ ኣእምሩ ዝሰሓተ ሰብ እዩ። ምናልባት ኣብዚ ዲያስፖራ ዘለና ዝበዝሕ ሰብ ናይ ጭንቀት ኣእምሮ ስለ ዝኾነ እዚ ዓዲ እዚ ብዙሕ ዝዛረብ፣ ዋላ እዞም ኣብዚ ላይፍ ዝዛረብ፣ ዋላ እዞም ሃገራውያን ትብሎም ገለ መታት ገለ ንበሃል ማለት እዩ። ንዓና ብዙሕ ኣይትእመኑልና። 30%፣ 40% ጥዑይ ክህልወና ይኽእል እዩ። እቲ 70% ግን እንተሪኢኹሞ ናይ ዕብዳን ምልክት። ሰብ እንድሕር ሰብ ዝኣክል ኮይኑ ኣብ ሕሜታ ዝዋፈር ናይ ኣእምሮ ጸገም ዘለዎ እዩ። ብዛዕባ ክዳን ዶ፣ ብዛዕባ ጡብ ዶ፣ ብዛዕባ ራጂ ዶ፣ ብዛዕባ መሸኒት ዶ፣ ብዛዕባ ገለ እዚ ዝዛረብ ሰብ ኢልኩም ትሓስቡ? ሃገራዊ ኹን ዘይሃገራዊ፣ እዚ እንታይ እዩ? ምልክት ጽላለ እዩ። ኣብ ፌስቡክ መፂኡ ድበኪ ጥዑይ ኢልኩም ትሓስቦ? ጭንቀት እዩ፣ ሕማም እዩ እዚ ንገዛ ርእሱ። ሎሚ ዝተዛረቦ ፅባሕ ደይደግሞ፣ እዚ እውን ጭንቀት እዩ ንገዛ ርእሱ። ስለዚ ንሕና ኩሉ ግዜ ክንፈልጦ ዘለና፣ ንሕና ተጸሊልና ሲ ነቲ ኣብቲ ሃገር ዘሎ ኣእምሮ ዘለዎ ነዚ ሃገር ዝመርሕ ዘሎ ክንጻረፍ ከማን ሓይጣት እዩ። ኣቦታትና ሽዱሽተ ኮኸብ ዘለዎም ጀነራላት ኣለውና፣ ብታኒካ እንዳዓለቦኦም ድሰት እዩ። ፕሬዚደንት ዝኣክል ብሻኒካ እንዳባሓጎ ድሰት ትደሊ። ከመይ ኢኹም ከምዚ መንግስቲ እዚ ኣበይና ክንረክብ ትደልዩ? መንግስቲ እንታይ ማለት እዩ? ማሕበራዊ ፍትሒ ናይቲ ሃገርን ናይቲ ህዝብን ደው ኢሉ ለይትን ቀትርን ድሕሉ እዩ። እዚ ደይኮነን እዩ ትካል መንግስትና። ረኺብኩሞ ዲኹም ኣብ ጃፓን እዚ ኣብ ኤርትራ ዘሎ መሳርሒ? ረኺባቶ ድያ ሱዳን? ረኺባቶ ድያ ጣልያን? ረኺባቶ ድያ እንግሊዝ? እስኪ እዘን ሃብታማት ሃገራት ዝበሃላ ካብ 140% ቀረፅ ዘኽፍላ ካብ ህዝበን ኣበይ ረኺበኖ? የለን። መንግስቲ ዝበሃል ግን እዚ እዩ። ክትፈልጥዎ እንድሕር ኮንኩም፣ እንድሕር ዘይትፈልጡ ኮንኩም፣ ናይ ስነ ኣእምራዊ ጭንቀት ዘለዎ ክበኪ ክእል እዩ፣ ክፃረፍ ክእል እዩ፣ ኣይትሓዝሉ። ኣእምሮ ዘለዎ ንመንግስቲ ኤርትራ ክጸልእ እየ ድብል ሰብ ተኾይኑ ኣእምሮ ዘለዎ ኣይኮነን። እቲ ጸገም እንታይ እዩ? ገይርኒ፣ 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 በዲልና ኣይኮነን። ኖ፣ እንታይ በዲለ፣ እንታይ ገይረ፣ እንታይ በዲለ፣ እንታይ ገይረ ኢልካ ነብስኻ ሕተት። ዝኾነ ኤርትራዊ ካብ ነብሱ እንድሕር ተበጊሱ እቲ ጌጋ ሙሉእ ሙሉእ ኣብ ነብሱ ክረኽቦ እዩ። ሕድሪ ሰማእታት ጠሊሙ፣ ሕድሪ ሰማእታት ኣብ ሃገሩ ዘሎ ኣይጠልምን እዩ። ሕድሪ ሰማእታት ድግዲጉ ተዓጢቑ ሃገር ጠጠው ኣቢሉ ዘሎ ኣይጠልምን እዩ። መን ዳ ከምዚ ኸማይ ከምዚ ኸማኹም እዩ። ሕድሪ ሰማእታት ብረቱ ደርቢ ድመፀ፣ ሕድሪ ሰማእታት መስቀሉ ደርቢ ድመፀ፣ ሕድሪ ሰማእታት ዝጠልም፣ ሕድሪ ሃይማኖት ዝጠልም። ክንፈልጦ ዘለና ከም መንግስቲ ኤርትራ ኣብ ዓለም ሙሉእ ደሊኻ ኣይትረኽቦን ኢኻ። መንግስቲ ኤርትራ ካብ ምንጪ ጸዓቱ ዝነብር እዩ፣ ካብ ህዝቡ። ሕራይ ኣብ ኤርትራ ድኽነት ዘሎ ህዝቢ ኤርትራ፣ እወ ድኻ እዩ ህዝብና። ኣብ ማሕበራዊ ፍትሒ ናቱ ግን ሃብታም እዩ። ወዲ ላም ኣይብል፣ ወዲ ጤል፣ ወዲ ሃብታም ኣይብል፣ ወዲ ድኻ ማዕረ እዩ ዝነብር። ሳዲ ኩነት ናይ እዛ ሃገር እዚኣ ትሪእዋ ዘለኹም። ኣብ ሱዳን ዘሎ ፖሊስ ንሱዳናውያን ይጠቅም፣ ኣብ ኤርትራ ዘሎ ፖሊስ ኸ ንዓና ይጠቅም። ስለዚ መንግስቲ ክበሃል እንድሕር ኮይኑ ሃገር ከመይ ገይሩ ክቋፃፀር? ሃገር እንድሕር ትብል ኢኹም ናይ ዓሊ ኢትዮጵያ ናይ በዓል ሱዳን እንተኮይኑ ሃገር ድዩ እዚ? ሃገር እኮ ኣይኮነን። ሰብ ቀቲልካ፣ ሰብ ሓሪድካ፣ ጉዙ ጌርካ ኣብ ኢትዮጵያ 100 ዓመት ትነብር ኢኻ። ስጋዕ ትመውት ዝፈልጠካ የለን። መን ክረኽበካ? ወዲ መን ክብለካ? ትግራዋይ ኮንካ ኣብ ኦሮሞ ኦሮሞ ኢልካ ንበር፣ ኣብ ኦሮሞ መፂኻ ካብ ትግራይ ትግራዋይ ኢልካ ንበር። መን እዩ ንዓኻ ድንቅፈካ? ኣይፈልጠካን እዩ። ብዝሒ ቁፅሮም ኣይፈልጡ፣ ኣበይ ከም ዝነብሩ ይፈልጡ። ንሕና ግን እቲ ኩሉ ግዜ ናትና ዕድል ክነቕልበሉ ዘለና ህዝብን መንግስትን ሓደ ኣካል እዩ። ህዝብና እኮ ጎማ እንዳናኸሰ ኣይከይድን እዩ እኮ። ጎማ እንዳናኸሰ ፅርግያ ፅርግያ ኣይጠፍእን እዩ ህዝብና። ክንፈልጦ ዘለና ኩሉ ግዜ ንሕና ህዝቢ መን እዩ፣ መንግስቲ መን እዩ ክንፈልጥ ኣለና። መንግስቲ ንስለ ህዝቢ ለይትን ቀትርን ደው ኢሉ ዝሓድር። እቲ ዋርሳይ ኣብቲ መንግስቲ ዘሎ መንግስቲ እዩ እሱ። ደሞዝ ከምዚ ደይ ተገብረ፣ ከምዚ ደይ ተገብረ፣ ከምዚ ደሞዝ፣ እወ። ደሞዝ ካብቲ ዝተሓተ፣ ካብቲ ዝለዓለ እዩ ዝጅምር። እንዳጎደለ፣ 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 ካብቲ ፕሬዚደንት ጀምሩ። 5,000 እንድሕር ኮይነን ደሞዙ ካብኡ እየን ዲቃ ኣይበዝሕን እየን። ስጋብ ኣብቲ ታራ 2,000 ድሽሕ ይበፅሕ ማለት እዩ። ፕሬዚደንት ናትና ደቂ ፕሬዚደንት ደይኮን እዮም ኣብደሎ፣ ቆመጥ ቆመጥ እንዳሉ ዝኸዱ። ስለዚ ክንፈልጦ ዘለና ንሕና መጀመርያ ቅድም ክንፈልጦ ዘለና ንፍለጥ። ብዛዕባ መንግስቲ ዝጸልእ ዝዛረብ ዕቡድ ጥራይ እዩ። ሕሙም ጥራይ እዩ። ተስፋ ህይወት ቆራ። ሰላም ተስፋ ህይወት። መርሓባ። ደሓን ዶ? መርሓባ፣ መርሓባ ተስፊት፣ ከመይ ኣምሲኻ? ቤላ፣ ቤላ፣ ከመይ ወገንካ? ኸይር እዩ ሓቢባ፣ ኣነ ኸይር፣ ኸይር። ከመይ ከ ብወገንካ? ወገንና ክብረት ባዕሉ ጎይታ ኣምላኽ ብጀካ ኣብ ገዛ ተዓፂና ኣለና። ያ። ስሱ ደሓን ብመዓልቲ ክወግሕ እጆኻ። ያ፣ ያ፣ ዘየውግሖ ኣምላኽ ሒዝና ክወግሕ እዩ። እሺ። ናይ ብሓቂ ጽብቕቲ መደብ ኢኻ ኣምሲካ። ሰላም በለለይ ከኣ ኣብ መስመር ዘለዉ። ሰላምታኻ ጣዕሙ ኣለኻ ኣለዎ ተስፋ። ያ፣ ናይ ብሓቂ ጽብቕቲ መደብ ኢኻ ኣውፂእካ። እዚ ብሰብ መፂኡ እንዲ ዝበሃል ኩሉ ሳዕኻ ብውሽጢ ልብና እንድሕሪ ኣምላኽ ዘኪርና ከማን ኣምላኽ ዘይቁንጥጦ የሎን እዩ። ሕጂ ካብዚኣ ኣብፂእካያ ዘለኻ ናይ ብሓቂ መደብ እንድያ። ኣነ ካብ ዓቕመይ ንላዕሊ ከምኣ ምሰልካ ተሓጒሰ ዝብለካ። ናይ ብሓቂ ሙሉእ ሰብ ማንም ኤርትራዊ ካብዚ ድሕር ዝብል የሎን ማለት እዩ። ወላ ኣብ ብዙሓት ሰባት ክትእከብ ከለኻ እታ ከምዚ ከምዚ ዘይንገብር ገለ መለ ዝብሉ ሰባት ከማን ትሰምዕ ኢኻ። ሕጂ ናይ ብሓቂ እዚኣ ኤርትራ ኣይኮነ ዘን ምዕቡላት ሃገራት ከማን ርድኡና ኣብላ ኣለዋ። ሕጂ ኸ ንሕና ንመን እሞ ኸ እዚኣ እኳ ዝኾነ የብላን። ኤርትራስ ኤርትራ ኩላትና ኸ ኤርትራዋት ካብዚ ከምዚ ከም ንጎይ ከም ንቀዳደም እየ ነድኣምን። ያ፣ ያ፣ ያ። ኣነ ብጣዕሚ ካብ ዓቕመይ ንላዕሊ ዋላ ሕጂ ኸባን ደን ጅምብራየን ጸላእኽዋን። ሕራይ ተስፊት እንታይ ኣሎ መስለካ ሕጂ? ተስፊት ሓደ ኣካል ከምኡ እዩ ካብቲ ንብሎ ዘለና ሕጂ ውዕሎ ክኸውን እንድሕር ኮይኑ እስኻ በዛ ሰዓት እዚኣ ነቲ ከባቢኻ ዘሎ እስኻ ሕጂ ክትዘራረብ ኣለካ። ካብዛ ሕጂ ሰዓት እዚኣ እቶም ሰብ ከምዚ ሓሳብ መፂኡ ኣሎ፣ እዚ ሓሳብ እዚ እንታይ ንግበሮ፣ መን ንዳሎ፣ መን ንግበር፣ ተኣከቡ። ሕጂ ምትእካብ ዋላ ተዘየለ ብቴሌፎን እኹል ኢሎም እዩ። ኣብ ምዕብል ዘመን ኢና ዘለና። ገንዘብ እንድሕር ተኣኪቡ ብኸመይ ይኸይድ፣ ብኸመይ ኣብ መንግስቲ በፅሕ ፀገም ዘለዎ ኣይኮነን። እንድሕር ኣለካ ሲ ገንዘብ ካለ ብሰማይ መንገዲ ኣሎ። ብሰማይ ጌርካ ክተፋንዎ ትኽእል ኢኻ፣ ፀገም ዘለዎ ኣይኮነን። ስለዚ ካብዛ ሕጂ እዚኣ ንዓኻ ነቶም ቅድሜኻ ዝደወሉ ንኹላ እያ ትምልከት። ንኽስቶ መን እዩ ክነግረኒ፣ ካብ መን እዩ ክፅበ ክንብል የብልና። ካብዛ ሕጂ ሰዓት ኣነ ኣካል ሓላፍነት ናይዚ ጉዳይ እዚ ውሰድ። ተበግሶ ክወቕ ዝበሃል እሱ እዩ። ተበግሶ ንስኻ መን? ዋላ ሰለስተ ሰብ ትፈልጦም ደውል፣ ኣርባዕተ ሰብ ትፈልጦም ደውል። ደዋዊልና ደለና ገንዘብ ንኣክብ። ኣኪብና ኣብ ዝሓፀረ ግዜ ከዓ ንመንግስትና ኣብ ጎንኻ ኣለና፣ መንግስትና ኣብ ጎንኻ ኣለና፣ ህዝብና ከዓ ንብሎ። ካብ ኩሉ እቲ ህዝብና ሕጂ ኣብ ጎንኻ ኣለና። ህዝብና ኩሉ ግዜ ብኣና ንምንታይ ይሕበን? ህዝብና ስለምንታይ ብኣና ኮርዕ? እዚ ኩሉ ዝሓለፈ ወራራት እንታይ ትገብር ነይራ ኣዴታት? እዚ ኩሉ ዝሓለፈ ቃልሲ ብምንታይ ተቃሊሱ? ኣብዚ ዘለና ከዓ ዓቕሚ ኣለና እሞ ካብ ሕጂ ተበጊስካ ካባኻ ክትከውን ኣለዋ እታ ተበግሶ ማለት እየ። ያ ትኽክል። ሎም ግዳ ኩላ ኤርትራ ኣብ ደገ ኣላ። ቀደም ከማን ኣዋርቐን ድርብያ ነይረን ኣዴታትና ዋላ ኣሕዋትና። ሎም ግዳ ብሙሉእና በዚ ዓቕምና እንድሕር ውፂና ንኡ ዘይሽፍን ጉዳይ የብልናን። እዚኣ ማራ ካብ ዓቕመይ ንላዕሊ ፈትየ ኣለኹ። Thank you. ደንጒኻ ከማን ክሳዕ ኣሎም ክብለካ ደሊ። Thank you, thank you ዶራ፣ thank you፣ ኣመስግነካ። Thank you ሓቢቢ። ብጣዕሚ፣ ብጣዕሚ፣ Thank you። ብጣዕሚ መርሓባ፣ ጽቡቅ መርሓባ። ሓሳብ። Thank you፣ መርሓባ። ኣመኒለይካ ንዓይ፣ ዳንኬ። ገንዘብካ መርሓባ። ሕራይ ካልኦት እውን እንተለኹም ምናልባት ስጋብ ዘለኹም ኣብ መንጎ እሱ ስለ ዝኾነ እቲ መደብና ናፃ ዘተ እዩ፣ ሃይ ክትብሉኒ ትኽእሉ ኢኹም ማለት እዩ። ሕጂ ኩሉ ግዜ እንታይ ክንብሎ ግን ነግሪ መገድና ብዛዕባ መንግስትና ኢና ንዛረብ ዘለና። እዚ መንግስትና እቲ ሓደ ክፀልኦ፣ እቲ ሓደ ከፍቅሮ፣ እቲ ሓደ ገለ እዚ ነቦይ ኣነ ክፀልኦ ክእል እየ፣ እቲ ሓደ ሓወይ ክፈትዎ ክእል እዩ፣ ኣነ ዝያዳ ሓለፋ ክፈትዎ ክእል እየ፣ እቲ ሓደ ከዓ ካባይ ጉድል ዝበለ ክፈትዎ ክእል እዩ። ኣብ ምፍታው ዘይኮነ ግን ኣብ ድሕነት ነቦይ ግን ማዕረ ኢና። ኣቦና ክመተና ይንደሊ ኢና። ህዝብና ከዓ ንሕና ክስእን ኣይንደሊ ኢና። መንግስትና እውን ክስእን የብሉን። ምክንያቱ ህዝቢ ትንፋሱ ኣብ መንግስቲ ስለ ዝኾነ፣ ህዝቢ ድሕነቱ ኣብ መንግስቲ ስለ ዝኾነ፣ ኣብ ትሕቲ ፈጣሪ ማለት እዩ። ስለዚ ኩላህና ኣብዚ ዘለና ነናትና ሓላፍነት ክንወስድ ኣለና። ሚሉ፣ ጀሚላ፣ ግርማይ፣ ስምረት፣ ምስግና፣ ኣነ፣ መብራት ሃይለ፣ ኣብዚ ዘለና ኩላህና ማለት እዩ። እዚኦም ኩሎም ሕጂ ነናትና ሓላፍነት ወሲድና ክንከይድ ኣለና። እዞም ኣብዚ 120 ዘለና፣ 110 ገለ መለ ዘለና ማለት እዩ። ናትና ሓላፍነት ክንወስድ ኣለና። ምስ መን? ኣብ ትፈልጦ ዘለካ ከባቢኻ። እዚ ሓላፍነት እዚ ሕጂ ሎሚ በዚ ክነምስ ኢና፣ ጽባሕ ብኡ ክነምስ ኢና። ሕጂ ነፍሲ ወከፍ ኤርትራዊ ግን ነዚ እንታይ ክንገብሮ? ተግባራዊ ክኸውን ድሕር ኮይኑ ተበግሶ ክህሉ ኣለዎ። ካብ መን? ካባኹም። ነዚ መደብ እዚ መተኣኻኸቢ ኮይንና፣ እዚ መደብ እዚ ከዓ መጋውሒ። ምክንያቱ ሶሻል ሚድያ ክንብል ከለና እንታይ እዩ? ንህልው ኩነታት መቃልሒ። መቃልሒ እንድሕር ኮይኑ ኣቃሊሕናዮ ኣለና። ተግባር ግን መን እዩ ክገብሮ? ኣነ ዳ ኣብዚኣ ኮይነ እንታይ ዓቕሚ ኣለኒ? ካባይ ኣድሕንኩም። እዚኣ እኮ ሓንቲ ራእይዋ፣ እዚኣ እየ ትሪእዋ ዘለኹም እዚኣ። እዞም በዚ ዘለኹም ግን ንስኹም ኢኹም። ድምፂ ፈጢሩ ዶ? እወ። ስለዚ ንስኹም ኢኹም ነዚ ትንፋስ ትሰኹዕሉ፣ ነዚ ኣነ ኣምፅኦ ዘለኹ ሓሳብ ማለት እዩ። እዚ ሓሳብ እዚ ግን ነፍሲ ወከፍ ኤርትራዊ ተግባራዊ ክገብሮ ኣለዎ። ኣብ ዘለናዮ ኮይኑ ብፍላይ ቆንስላትና ኣምባሳደራትና ትሰምዑና እንድሕር ኣለኹም፣ ነፍሲ ወከፍ ኤርትራዊ ነዚ ኣብ ግብሪ ከውዕሎ እንድሕር ኮይኑ ተበግሶ ክህሉ ኣለዎ። ሓገዝ ንመን? ሃገር ኤርትራ። ሓገዝ ንመን? ነቲ ክቡር መንግስትና። ሓገዝ ንመን? ነቲ ክቡር ህዝብና። ንበገስ፣ ደው ንበል ኣብ ጎኒ መንግስትናን ህዝብና። እዚ ወዓል ሕደር ዝበሃል ነገር ክህብሉ የብሉን። ካብ መን እዩ ድብገስ ተልኩምን ካባይን ካባኹምን። ኩላኹም ኣብ ዘለኹም ነናትኩም ሓላፍነት ኣለኩም። ሓላፍነት እንታይ? ሓላፍነት ነዚ ጉዳይ እዚ። ዝኾነ ሰብ ንዓይ ዘይደወለለይ ኣነ ደኣ ዘይፈለጥኩ ክብል የብሉን። ክፈልጥ ንነግር ኣለና። እንድሕር ተነጊሩ ከዓ ተግባራዊ ባዕሉ እዩ ዝገብሮ። ንመን? ነቲ ንሱ ድመስል ከባቢ ክድውል ኣሎ። ስለዚ ኣብዚ ሓሳብ እዚ እውን ዝኾነ ነገር ዘለኩም ሃይ ክትብሉ እንትኽእሉ ኢኹም፣ ናፃ ዘተ ስለ ዝኾነ። ስለዚ ከምዚ ክንገብር ኣለና። ሕጂ ምናልባት ኩሉ ግዜ ከም ደቂ ሰባት ኣብዚ ንሕና ዝሓለፍናዮ ሕንቅል ሕንቅሊተይ እዞም ዝረኣናዮም ረሳሓት ጎረቤትና ኣባና ዝኣተዎ ንዓና ቁልቁል ኣፍና ንኽደፍኡ፣ ኤርትራ ክሓልፈላ የብሉን፣ ህዝቢ ኤርትራ ክሓልፈሉ የብሉን፣ ህዝቢ ኤርትራ ኣብ ትግራይ ከይዱ ክልምን ኣለዎ፣ ምኽንያቱ ንሕና ንልምን ስለ ዝነበርና ኣባና ክነለምኖም ኣለና። ኣብ ልዕሌና ዘይተኣወጀ የለን። ነዚ ዘይፈልጥ ኤርትራዊ እንድሕር ኣሎ ከምዚ ድብለኩም ኣብ ሶሻል ሜድያ መፂኡ ድሓሚ፣ ኣብ ሶሻል ሜድያ መፂኡ ድበኪ፣ ከምዚ ናይኦም ናይ ፅላለ ምልክት ዘለዎ ማለት እዩ። ሕጂ ነዚ ምልክት ፅላለ ዝዛረብ ሰብ ክህሉ ይኽእል እዩ። ኣብ ልዕሌና ውዲት ብትግራይ ዝተገብረ ባዕላቶም በዓል መለስ ሰኒዶም እዮም። በዓል መለስ እዞም ዝረኣኹሞ በዓል መሉእ ጨርቂ በሃሉ፣ ዋላ በዓል ዝርስሓት ነጋ ትብልዎም፣ እዚኦም ኩሎም እዚኦም እንታይ እዮም? ኩሎም እዚኦም ኣብ ልዕሌና እንታይ ከም ዝነበሮም ኣረኣእያ ኩሎም ገሊፆም ኣለዉ በብሓደ። በብሓደ እንድሕር ዝገልፅዎ ኮይኖም ንሕና ኸ ከም ዜጋታት እንታይ ክንገብር ኣለና? እንታይ እዩ ጉድለትና? ጉድለት ናትና። ኣነ ጉድለተይ ከልዕል ኣለኒ። ኣነ ቁኑዕ ሰብ እንድሕር ኮይነ ቅድም ኣነ ዝኣበስክዎ ክፈልጥ ኣለኒ። ኣበስ ከኣ ኣባና እዩ እምበር ኣብ መንግስትና የለን። የለን ማለት ብፁእ ማለት ከም ናይ ኣምላኽ ነገር ኣይኮነን። ኣብ መንግስቲ ደሎ ግድን እዩ። ሓደ ኮነሬል ክብድለካ፣ ሓደ ጀነራል ክብድለካ፣ ሓደ ትሌንተ ክብድለካ፣ ሓደ ኣመሓዳሪ ክብድለካ ተፈጥሯዊ ባህሪ እዩ። ኣብቲ ላዕሊ ዘሎ መፍትሒ ንመን እዩ ዝምልከት ግን? ነታ ሃገር እዩ ዝምልከት። ውሕስነት ሃገር ኤርትራ ልዕሊ ማንም ኣብቲ ሃገር ትኸብር የላ። ሱዳን ርኢናያ፣ ሰንዓ ፎረም ርኢናያ እንዲና ኣይኮና እንዲና ሓቂ። ሰንዓ ፎረም ርኢኹም እንዶ ንኤርትራ ንምጥፋእ እኮ። በትን በትን ንህዝቢ ኤርትራ ኣጻቢብካ ምስ ህዝቢ ኤርትራ መንግስቲ ኤርትራ ኣባኢስካ ሰንዓ ፎረም ተዓዊቱ ንሕና ኸ ክንበታተን። ርእሲ መለስ ተንቤናይ፣ ርእሲ ዝዓሻ በሽር ዝረኣኹሞ ገልዒ፣ መደድ ድሕሪኡ ናይ የመን ዝነበረ እዛ ሰንዓ ፎረም ተባሂላ ንኤርትራ። ንሕና ዲና ክንብተን ስሶም ግን ግዜ መምህሪ ንግዜ ንጸበይልና። ተምሳል ሃዋርያ መራሒና መንፈሳዊ መራሒ ንበሎ ክቡር ፕሬዚደንት ሃገር ኤርትራ። ስለዚ ንሕና ኩሉ ግዜ እዚ ክንገብሮ ዘለና እዞም ኣብ መንጎና ኣትዮም ንዓና ተመሲሎም ተጋሩ፣ ተጋሩ ናይ ጉዳይ ንግበሩ። ንሳቶም ሕማቕ ናቶም ኣይንደልን ኢና፣ ከምኦም ኣይኮንናን፣ ሕማቕ ኣይንምነን ኢና። ወላ ከም ዳይናሶር ተጸነቱ ከዓ ናትና ናቶም ጣልቃ ኣይኮናን። ንሳቶም ሃገሮም ሓሉ ኣይሓሉ ንሕና ክንብትኖም ኢልና ግን ኢድና ኣይንእቱን ኢና። ስለዚ ሃይ በሉኒ፣ መን እዩ ጀሚላ ሃይ ዝበለኒ የለን። ሃይ ዝበለኒ የለን። ሃይ በሉኒ፣ ኣነ ዕድል ክበኩም። ሃይ ዝበለኒ ሰብ ግን የለን። ርእየክ ኣለኹም ኢሉ ሃይ ግን ትበለኒ ጀሚላ። ስለዚ ኩልና ንሕና እዚ ንገብሮ ዘለና ተበግሶ ካብ ሎሚ ክብገስ ኣሎ። መበገሲ ሓሳብ እዚ መራኸቢ ብዙሃን ናትና ንቅዱስ ነገር እንድሕር ክንዛረብ ኮይና ቅዱሳን ክንከውን ኣለና ኩላህና። ንምንታይ እዚ? እዚ ምርጫ ከምዚ ወዲ ኣማን ዝበሎ ሪኦሞ፣ እዚ ምርጫና ኣይኮነን፣ ዕጫና እዩ። ኣብ ጎኒ መንግስትናን ህዝብናን ክንከውን ምርጫና ኣይኮነን፣ ዕጫና እዩ። ክነበርክት እውን ምርጫና ኣይኮነን፣ ዕጫና እዩ። ኣብ ሰላም ግዜ ሓገዝናየን፣ ሕጂ ግን ክንሕግዞ ኣለና። ኣብ ጽንኩር ኩነታት ህዝብና ሓግዝዎ። ስለዚ ከምዚ ጌርና ኸ ኢና ንሕና እቲ ህዝቢ ኤርትራ መን ኢና ክንፍለጥ ተደሊና ኸ ብኸምዚ ኢና ንፍለጥ ንሕና። ነን ከይ ከምዚ ናይ ስእልካ ብኣፎም ገዳይ ገዳይ ድብሉ ጨርቂ ናይ ባንዴራ ናይ ተንቤን ገይሮም ገዳይ ገዳይ ይብሉ ስጋዕ ግንባር ባድመ ኣብኡ የለውን ኣይትረኽቦም ኢኻ። ከምኡ ይኮንና ንሕና ኣብ ጽንኩር ኩነታት እዩ። ኣቦና ስብሓት ኤፍሬም ፍላስፋ ገሊጽዎ እዩ። ሓደ ሓያል ህዝቢ ኣብ ምንታይ ኢኻ ትግምግሞ ኢሉ ሓይሉ ኣብ ጽንኩር ኩነታት እዩ። ኣብ ጽንኩር ኩነታት ከዓ ከም ወርቂ ዝኹላዕኻ ህዝቢ ኤርትራ እዩ። ኣብዚ ጽንኩር ኩነታት ከዓ ንሕና እንታይ ክንገብር ኣለና? ሕጂ ኩሉ ግዜ ተበግሶ ናትና እዩ። ጀሚላ ጽንሒ ክደልየኪ እየ። እንታይ ተራኺብና ይንፈልጥ እንዲና ኮይና ፕራይቬት? ኦኬ፣ ጀሚላ። ጀሚላ። ጀሚላ ዓብደልዋስዕ። ኦኬ። ኦኬ፣ ኣነ ክድውለልኪ እየ። ኦኬ። ሰላም፣ መርሓባ ጀሚላ። መርሓባ፣ ከመይ ኣለኹም? ደሓን ዘለኹም? ኩሉ ሰላም እዩ ሓቢብቲ፣ ከመይ ኣለኺ ስኺ? ጽቡቅ፣ ጽቡቅ፣ ኣልሓምዱሊላህ። ወላ ተሓጒስና ሎማዓንቲ ዘምጻእካዮ መጀመርያ ተሓጒስና። ጽቡቅ፣ ሓጎስ ሃብኪ ጀሚላ። ገረም እዩ። በስ ኣበይ ከም ዝኸውን ክትነግረና ኣለካ። ያኒ እዚ ገዛ ንሕና ዕጽዋት ኢና ዘለና። ሕራይ እንታይ ኣሎ መስለኪ ጂሚ፣ እዛ ትዛረባ እንድሕር ኣቕሊብክላ፣ እዚ ንዓይ ጥራይ ኣይኮነን ድምልከት፣ ንዓኺ ይምልከት። ከመይ ከም ትገብሪ ምስ መሓዙትኩ ተዛረቢ። ከመይ ከም ትገብሪ ምስ ትቐረብ ዘሎ ቆንስል ናትኩም ተዘራረቡ ኩላኹም። ያኒ ናብ ቆንስል ክንሰዶ ማለት እዩ? ሕጂ እንታይ ይመስለኪ? እዚ ሓሳብ እንዲና በጊስና ዘለና። ኣይናይ እቲ ድጥዕም ባላ ባዕልና ክንሰዶ መሰልና እንድሕር ዘይጠዓመና ብኻልእ ኮይኑ ባዕልና ክንሰዶ በቲ ደለና ኮሚኒቲ ቆንስል እንድሕር ዘይተኻለ ባዕልና ጠርኒፍና መንግስትና ክንሰዶ ምኽሪ ይረኸብ፣ ገንዘብካ ይተኣከብ። በየን ከም ዝስደድ ዝፅገም ነገር የለን። ኦኬ፣ ግርም ፅቡቅ። ስለዚ ከምኡ እዩ ጥራይ ንስኻትኩም ተማቑ ዘለኹም ሕጂ። ወላ ፅቡቅ። ናይ ሎማዓንቲ ፅቡቅ መደብ እዩ ነይሩ። Thank you, thank you ጀሚ፣ thank you። ኣመስግነኪ። Thank you። ኦኬ፣ ባይ። መርሓባ፣ ባይ፣ መርሓባ። ሕራይ ካልኦት እውን ሃይ ክትብሉ ትኽእሉ ኢኹም። ምናልባት ዘይበርሃልኩም ነገር እንተሎ ክደግመልኩም እየ። ነፍሲ ወከፍ ኤርትራዊ ኣብ ስደት ዘሎ እንተበዛሕና 1 ሚልዮን ንኸውን፣ ሓንቲ ቅርሺ ዋላ እውን ተዋፂና 1 ሚልዮን ዶላር ወይ 1 ሚልዮን ኤሮ ንበሎ እንታይ ሓገዝ ከም ዘበርክት ንዓኹም ክገልፀልኩም ኣይደልን እየን። እቶም ናይ ቢዝነስ ባዕልኹም ትፈልጥዎ፣ እቶም ኣካውንታንት ባዕልኹም ትፈልጥዎ ማለት እዩ። እዚ ኸ፣ እዚ ሓገዝ እዚ ጠቓሚ ድዩ እንድሕር ኢልና ኣብ ሓንቲ ሃገር እሱ ይኮነንሲ ከበርታ ከማን ክጠቅም ኢላ ሃገር ይኸይድ ኣሎ። ካልእ ከማን ይጠቅም እዚ ይኮነን። እዚ ኸዓ ንመን ክኸውን ኣለዎ? ነቲ መንግስትና። ኣብ ምንታይ መዓላ ውዕሎ ንዑ ይጠፍኦን እዩ። ብድኽነት ብቆጠባ ዝዓበየ መንግስቲ ኣለና። ጽፉፍ ኣብ ዘይከውን ቀጠፍጠፍ ዘይብል መንግስቲ ኣለና። ስለዚ መንግስትና ክንሕግዞ ኣለና ጥራሕ። ተበግሶ ንመንግስትና ከምዚ ወራራት ዝነበረ ደው ክንብል ኣለና። ነፍሲ ወከፍ ኤርትራ ኣብ ዓለም ሙሉእ ዘለኻ ዓቢኻ ዋላ ኣብ ኣፍሪቃ ዘለኹም ሸቃጦ ኣለኹም፣ ኣብ ኣፍሪቃ ብምሉእኹም ዘለኹም ዋላ ከማን ሓንቲ ቅርሺ ትኹን ምስቲ ዘለና ዋላ ኣብ ኣፍሪቃ ዘሎ ሰብ። ስለዚ ኣብ ኣፍሪቃ ዘሎ ሰብ ንገዛ ርእሱ ኣብ ስራሕ እንድሕር ኣሎ ዋላ ንምንታይ ናይታ ሎማዓንቲ ሓንቲ ባኒ ክበልዓ ዝሓሰበ ክረክብ ኣሎ። ስለዚ ከምዚ ጌርና ኢና ከዓ ነዚ መንግስትና ደው ክነብሎ ንኽእል ሕቆና ትኹን ኣለና። ኣትየ ወዲ ኣንተ ዓንደ ድብል ዘላ ዓንደ፣ ወዲ ዓንደ ሃይ በለና ኣብቲ ፕራይቨት ንኩላኹም ደልየ ክረኽበኩም ኣይክእልን እየ። ኣብታ ፕራይቨት ሄኖክ ድብል ዘላ ኣብኣ ሃይ በለኒ። ስለዚ ከምዚ ንግበር። እቲ ዝኾነ ይኹን ከዓ መማሓስኪ ኣብዚ ኣይተ ከመይ ኢኻ ትብል ዘለኻ? ኣይተ ባዕልኻ ደሊኻ ተረኸብካኒ ተመራፂ ኸውን፣ ደሊኻ ረኸበኒ። ስለዚ ከምኡ እንተገበርና እቲ ድበለፀ ኮይኑ ይስማዓኒ ማለት እዩ። ምክንያቱ ንሕና ኣብዚ ዘለና ኣብ ስደት ዘለና ሕጂ ብቁፅርና ውሑዳት ኣይኮንናን። ብቁፅርና ውሑዳት ስለ ዘይኮንና ንሕና ኸ እጃምና ክነበርክት ኣብ ጎኒ መንግስትናን ህዝብናን ክንከውን ኣለና። ኣብዚ ሰዓት እዚ ሕጂ እንተዘይኮይንና እዚ ስቕልካ ምባል ኣብ ገዛኻ ኮንካ ኣይኮነን። ስለዚ ንሕና ኸ ንፀላእትና ብምንታይ ኢና ንስዕሮም ድሕሪ ኢልኩም ከምዞም ዝፃረፉ ዘለዉ እንታይ ኮይኖም እዮም? እዚኦም ዳ ኣብ ፅንኩር ኩነታት እንድዮም ዝእከቡ። እዚኦም ዳ ኣብ ፅንኩር ኩነታት ሓያላት እንድዮም። እሶም ኮ ድመታ ሬሳ ኮ ኣይቀብሩን እዮም። እዚኦም ዝረኣኹም ኩሎም ዝፃረፉ ዘለዉ ደቂ ማሕበር ለማኑ ትግራይ፣ ኣነ ብደቂቕን ደቂ ማሕበር ለማኑ ትግራይ ኩሎም ዝፈልጦም ዝሞተ ሬሳ ሓዎም ዘይቀብሩ እዮም። ሓዎም ኣብ ሓዊ እንዳነደደ ትም ኢሎም ድርዮም ኮ። ስለዚ ኩሉ ግዜ እቲ፣ ንሕና መን ኢና ክፈልጡና እንድሕር ኮይኖም ኣብቲ ናትና ሓይሊ ምንታይ እዩ? ኣብ ፅንኩር ኩነታት ከም ዋግ ወርቂ ሓዊ ክንኩላዕ ኣለና። ስለዚ ነፍሲ ወከፍ ኤርትራዊ፣ ነፍሲ ወከፍ ኣብ ደደለዎ፣ ኣብ ኣሜሪካ ዘለኹም ኣብ ኣሜሪካ፣ ወላ ንኣምባሳደራትና ቆንስላትና ተወከስዎም። እንተዘይኮነ ባዕልኹም ኣብ ደለኹሞ ተወደቡ። በብ50፣ በብ20 ድዩ፣ በብ10 ድዩ፣ በብ3 ድዩ፣ በብ2 ድዩ፣ ኩሉ ግዜ እዚ እንድሕር ጌርና ኢና ንሕና ኣብቲ ድብፃሕ ክንበፅሕ ንኽእል። እዚ እንተጌርና ኢና ኸ ንሕና ኩሉ ነገር ክንገብር ንኽእል። እዚ ኸዓ ንምንታይ እዩ እንድሕር ኢልና ንድሕነት ህዝብናን ሃገርናን። ኩላህና ኣብዚ ዘለና፣ ኩላህና ኣብዚ ዘለና ኣቦና ኣዴና ሓወቦና ኣሎ። ነቦታትና ሓወቦታትና ኸ መንግስትና ሕቑኡ ሙሉእ ክኸውን ኣሎ፣ ጅቡኡ ሙሉእ ክኸውን ኣሎ፣ ብህዝቡ ኸ ሕቡን ክኸውን ኣሎ። ምኽንያቱ ዝኾነ መግለፂ ክህብ ከሎ ሓደ ፕሬዚደንት ሓደ ሚኒስተር ምርኣይዎ ኣብ ውሽጥን ኣብ ደገን ትርከቡ እዩ ድብል። ኣብ ውሽጥን ኣብ ደገን ዝርከብ ህዝቢ ኤርትራ እወ ኣካል ውሽጢ ደገ ኸ ንሕና ኢና። ስለዚ ኣብ ውሽጥን ኣብ ደገን ንምንታይ ሰላም ንብለና ዝኾነ ሚኒስተር ወይ ከዓ ዝኾነ ፕሬዚደንት? ዝኸበርኩም ህዝቢ ኤርትራ ኣብ ውሽጥን ኣብ ደገን፣ እቶም ኣብ ውሽጢ ዘለዉ ኣብኡ ኣለዉ፣ ኣብ ደገ ዘለና ኸ ንሕና ኢና። ስለምንታይ እዩ? ኩሉ ግዜ ኣብ መት ህዝብና ኣብ መት መንግስትና ኢድን ጓንትን ስለ ዝኾንና። ኣብዘን ካልኦት ሃገራት ኣይትረኽቡን ኢኹም ዘለኹም። የለን። ስለዚ እዞም ኩሎም ንሕና ሕጂ ኣብዚ ንሕና ክንዛረብ ከለና ዝፃረፉ ዘለዉ ኩሎም እዚኦም ደቂ ተንቤን እዮም፣ ደቂ ማሕበር ለማኖ ትግራይ። በዚኦም ዕሽሽ ክብለና የብሉን። ተበግሶ ግን ካብ ኩሉ ብቓል ዝበሃል ክተርፍ የብሉን። መዓልታዊ ኣብ ተግባር ክንገብሮ ኣለና። ተግባርካ ካብ መን እዩ? ካባኹም ነፍሲ ወከፍ ኤርትራ ዘለኻ ኣምባሳደር ኢኻ። ጓልካ ወድኻ፣ ጓልካ ወድኻ ኣምባሳደር ኢኻ። ጓልካ ወድኻ ኸዓ ንህዝቢ ኤርትራ ኤመርጀንሲ ሕጂ እንታይ ከም ንገብር ባዕልኹም ተዳወሉ። ምሁራትና፣ ዘይተማሃርና፣ ድኻታትና፣ ሃብታማትና፣ ፈላጣት፣ ዘይፈላጣት፣ ንኣሽቱና፣ ዓበይትና ነዛ ሃገር እዚኣ ደው ክንብለላ ኣለና። ነዚ መንግስቲ እዚ ደው ክንብል ኣለና። ስለዚ ነዚ መንግስቲ እዚ ደው መበሊና ንምንታይ እንድሕር ኢልና፣ ኣብዚ መፂኡ ዘሎ ንሕና ክንምክቶ ኣለና። ብምንታይ? ሓይሊ ክህልወና ኣሎ። ራእይኹሞን በዓል ጣልያን ክንደይ ሓገዝ ሓታ ኣሎ። ካብ ኣፍሪቃ እቲ ዝገርመኩም ናበይ ይመፅእ ኣሎ? ናብ በዓል ጣልያን። ካብ ኣፍሪቃ ካብ በዓል ግብፂ ይመፅእ ኣሎ ሓገዝ። ሕሰብዎ፣ ዘመና ግርምብጥ ማይ ንዓቐብ ዝበሃል ምስላ ከምዚ እዩ። ራእይዎ፣ ካብ ሰማይ ዝነበረስ ካብ ምድርስ ንሰማይ፣ ካብ ሰማይ ማይ ዝመፅእ ግን ንምድሪ ከይዳ ኣሎ ሕጂ ራእይዎ። እዚ ኸዓ እዩ እቲ ኩሉ ግዜ ዓለም ከምኡ እያ። ዓለም ተቀያያሪት እያ። ዓለም ኩሉ ግዜ ከም ትቀያየርካ ክንኣምን ኣለና። ሎሚ ሃብታም ነርካ ጽባሕ ድኻ፣ ድኻ ነርካ ሃብታም ክትከውን ኢኻ። መንግስትና ኸዓ ራእይዎ። እዚ መንግስቲ ኤርትራ ድኻ እዩ፣ እንታይ ኣለዎ እዚ ገዛ ዓይኒ ባሕሪ ይብሉን ብሉኻ። እዞም ኣብዚ ዘለዉ ኣብ እንዳ ትኪ ድውዕላ ድውዕሉ ስቕ ኢሎም እንዳ ሓሽሻት ድውዕሉ ከምኡ ኢሎም ይዛረቡ። እዚኣቶም እንታይ እዮም ሕጂ? መውዓሊ ስለ ዝሰኣኑ። መውዓሊ ስለ ዝሰኣኑ ሕጂ ንሕና እንታይ ክንገብረና? ቁም ነገር ክንገብር እንድሕር ኮይንና ተበግሶ ኣብዚ ህፁፅ ዘሎ እቶ እቶ ንሕና እንታይ ክንገብር ኣለና? መንግስትና ራእይዎ፣ ሕግታት ኣውፂእዎ ዘለዉ ራእዩ። ኣብዚ ኤውሮጳ ከምኡ ይገብሮ። ገና ከይሓመመ ከሎ እንታይ ይገብር ኣሎ መንግስትና? ካብ 10 ንላዕሊ ጠጠው ኢልካ ምዝራብ የለን። ኣብ እንዳ ዲስኮ ዝበሃል የለን። እንዳ ሲነማ ዝበሃል የለን። እንዳ መርዓ ዝበሃል የለን። እንዳ ሓዘን ዝበሃል ምእካብ የለን። እንዳ ቤት ጸሎት ዝበሃል ምእካብ የለን። ኣብ ገገዛኻ እዩ። ስለዚ እዚ እንታይ እዩ? ንድሕነት ህዝቡ ከመይ ከም ዝሰርሕ መንግስትና ሓደ ብግብሪ ዘርኢ ተምሳል ነቢያት ሃዋርያ ንብሎ መንግስትና ኸዓ እዚ እዩ። ገና ከይኮነ ከሎ እዩ። ምስ ኮነ ኣይኮነን። ስለዚ ንሕና ኸዓ ነዚ ተበግሶ ናይ መንግስትና ባጀት ኣድልዮ ምዃኑ እንድሕር ፈሊጥና ቅድም ቀደድም ንሕና ጠጠው ክንብል ኣለና። ቅድሚ ካልኦት ሃገራት ከይኮነ ከሎ ኢኻ ቅድም ተዳሉ መግብኻ። ከይኮነ ከሎ ኸዓ ንሕና ኸዓ ጸግዒ መንግስትና ክንከውን ኣለና። እዚ ነቶም ንብለኩም ደቋየቑ ገለመለ ገለ ኣይትዓሹ። ንመንግስቲ ኤርትራ ዝጸልእ ኤርትራዊ እንተሎ ሓንጎሉ ይፈትሽ። ንመንግስቲ ኤርትራ ዝቃወም ሰብ እንተሎ ሓንጎሉ ክመራመር ኣለዎ። ኣነ መን እየ ክብል ኣለዎ። ዓለም ይኹን ካህን ይኹን ዋላ ታራ ይኹን ዓሻ ጥራይ ይኹን ዝገብር። መንግስቲ ዝበሃል ኣበይ ኢኻ ትፈልጦ? ኣብ ከምዚ ትፈልጦ። ንህዝቢ ከመይ ይገብር ኣሎ? ንህዝቢ እንታይ እንታይ ይገብር ኣሎ? ኣየርፖርት እኮ ከመይ እዩ ዘሎ? ኢሚግሬሽን ናትና ከመይ እዩ? እቲ እዩ እቲ መንግስቲ ዝበሃል። ዝሓየለ ኢሚግሬሽን ኢሎም እዞም ጸዓዱ ኣብ ስሪኦም ዝሸኑሉ ኢሚግሬሽን ኤርትራ እዩ። ዘይማዕበለ ኮምፒተር የለን፣ ከምዚ የለን ትብሉ። ዝሓየለ ኢሚግሬሽን ናትና እዩ። ዝኾነ ጻዕዳ ሕተትዎ። ደፍርሕ ኢሚግሬሽን ይብሉኻ። ሳላ መን እዩ? ሳላ ሓያል መንግስቲ እዩ። ኢሚግሬሽን ዘይብሎም እዞም ዝረኣኹሞም ኣብዚ ጎረቤትና ዘለዉ እዮም። ትግራዋይ ስቕ ኢሉ እዩ ከምዚ ናይ ቆጽሊ ኣቱ ይወፅእ። ኢሚግሬሽን ዝበሃል መን ይቆጻጸሮ? ስለዚ ንሕና ኸዓ እቶም ኣብዚ ትጻረፉ ዘለኹም ኣፍኩም እግርኹም ሓዙ። ደቂ ማሕበር ለማኖ ትግራይ ምዃንኩም ፍለጣት ኢኹም፣ ሻሕ በሉ። እዚ ንገብሮ ዘለና ግን ነብሲ ወከፍ ኤርትራዊ ኣነ ተቃዋሚ ኣነ ደጋፊ እየ ዝበሃል የለን። ኣኣብ ዘለና እያ ንተኣከብ። እዚ ምኽሪ እዚ ኸዓ ኣምፂእናዮ ኣለና። እዚ ምኽሪ እዚ ተግባራዊ ክገብር ዝኽእል ግን ህዝብና እዩ። ተበገስ ግበሮ ኸዓ። ተበገስ ግበሮ ኸዓ። እቶም ትጻረፉ ዘለዉ ደሓን ዓቕሊ ግበሩ። ሕጂ ንዕኦም ክንቆያቕ ግዜና ክንሕልፍ ኣይኮናን። ሃይ ክትብሉኒ ትኽእሉ ተኾንኩም ቁሩብ ሓደ ክልተ ሓሙሽተ ደቂቕ ክህበኩም ዕድል። እንተዘይኮነ ናይ ሎሚ ምሸት ኣርእስትና ናጻ ዘተ ኮይኑ ጽባሕ እውን ክንደግሞ ኢና፣ ድሕር ጽባሕ እውን ክንደግሞ ኢና። ካብኡ ዝዓቢ ነገር ስለ ዘየለ። እቲ ምውጻእ ዝበሃል ግን ንዓይ ኣይምልከትን እዩ። ንመን እዩ ዝምልከት? ንዓኹም እዩ ዝምልከት። ብኸመይ? ኣኣብ ዘለናዮ ዓዲ። ምኽንያቱ እዚ ሕጂ ዝረኣኹሞ ገንዘብ ኣውፂእኻ ናብቲ ሓደ ዓዲ ከድካ ከምኡ ዝበሃል የለን ሎሚ። ቴሌፎን ኣብቶም ትፋለጡ ትፋለጡ ገንዘብ ንተኣከብ። ዓበይትና ንኣሽቱና ተኣኪብና ከመይ ጌርና ንኤርትራ ንሰዶ ዘጸግመና ኣይኮነን። ጥራይ ተበገሶ ክህሉ ኣለዎ። ተበግሶ ግን ካብ ሎሚ ሓደ ኢልና ንጀምር። ንሕና ኩሉ ግዜ ክንሪኦ ከለና ሰብ ኣብዚ ቅድሚኡ ዘሎ እዚኣ ጽባሕ ክሰርሓ እየ ይብል። ኣብዚ ቅድሚኡ ረሲሓ ከላ እዛ ድበልዓላ ዋላ ወይ ኣብዚ ቅድሚኡ ዘላ ቬትሮ ረሲሓ ጽባሕ ከጽርያ እየ። ጽባሕ ናቱ መዓልቲ ኣሎ። ሎሚ ኣጽሪኻ ክትሓድር ኣለካ። ወዲቓ ከላ ጽባሕ ከልዕላ እየ። ኖ፣ ሕጂ ልዕልና። እዚ ጽባሕ ዝበሃል ኩሉ ግዜ ናይ ስንኩል ኣእምሮ እዩ። ኣነ ምናልባት ደቂ ሰባት ኩሉ ግዜ ከምቲ ድብለኩም ኩሉ ግዜ ዕዉታት ዘይዕዉታት ላንጋ ላንጋ ኣብ ሰለስተ ኢና ንምቀል ደቂ ሰባት። እቶም ላንጋ ላንጋ እንታይ ከም ዝገብሩ ትፈልጡ ኢኹም። ክኸዱ ክመፁ ኣየሎም ብሓሳብ ጥራይ። እቶም ዘይዕዉታት ጅምር ኣቢሎም ዝገዝኡ እዮም። ዕዉታት ግን ካብ ሕጂ እዮም ዝብገሱ። ተበግሶ ናቶም ካብዛ ሕጂ እያ። ተበግሶ ናቶም። ስለዚ ካብ ሕጂ እንድሕር ኮይኑ ከዓ ንሕና እንታይ ክንገብር ኣለና? ካብ ሕጂ ክንብገስ ኣለና። ዮስያስ ማኢል ዳ ፍሬንድ ነበርካ እንዲኻ? ሓድሽ ዲኻ ኣውፂኻ? ዮናስ ማለ። ዮናስ ማለ። ኣሎ። ሰላም ዮናስ። ደሓን ዶ? መርሓባ ሓቢቢ። ከመይ ኢኻ? ሰላም እዩ ሓቢቢ። ዳውን ዳውን ኢሳያስ። ቀጽል። ካበይ? አ? ካበይ እዩ? ወዲ ኣፈወርቂ ጠፋ ኣሎ ብለካ። መን ኢኻ ስኻ? እዚ ኣእምሮ ድስሓተ ደሓን ኣይተሓዝሉ። እንታይ ንገብሮ መስለኩም ነዚ? ኣብ ቁም ነገር ስለ ዘለና እምበር ኣነ ብሎክ ኣይምገበርኩን፣ ግን ኣብ ቁም ነገር ኣለና ከይርብሸና። ሕጂ ከምዚ እቲ ጽላለ ከምዚ ሕጂ ስድገብሮ ደሎ ማለት እዩ። ከምዚ ቆልዓ ዝብሎ ደሎ መሳኺን ምስኪናይ ዝፈልጦ ነገር የብሉን። ስለዚ እንታይ ንግበር? ዕድል ንዓኹም። ስለዚ ቀዳማይ ክፋል ናይ ሎም ምሸት መደብና መደብ ደቂ ሓደ ልቢ ምዚ ተፈጢሩ ዘሎ ኣዝዩ ኣሰካፍን ኣስጋእን ዝኾነ ቫይረስ ደገፍ ንመንግስትን ህዝብን ኤርትራ ኣብ ዲያስፖራ ዘለና ኤርትራውያን ደው ንበል። ኣብ ዘለናዮ ከባቢ ኻ ካብ ሕጂ ሎም መዓልቲ ንጀምሮ ገንዘብ ኣዋፂና እንተ ቅርሺ ድያ እንተ ክልተ ቅርሺ በብዝጥዕመና ብቴሌፎን ኣብቲ ከባቢና ዘለና ሓገዝ ንመንግስትና ንህዝብናን ደው ንበል። ነዚ ደሎ ካብ ሕጂ ሎም መዓልቲ ንብገሰሉ። ሃኒ ከደን ዲኻ ትብል? ሃይ በሉና ኣብቲ ፕራይቬት መን ኢኹም? እቶም ጽሉላት ዲኹም ጥዑያት ግን? ሃይ በሉኒ፣ ዕድል ክበኩም እኽእል እየ፣ ምኽንያቱ ኣነ ክረኽበኩም ኣይክእልን እየ። ስለዚ ኣብ ከምዚ ተበግሶ ናይ ሎም ምሸት ከምኡ ክኸውን ኣለዎ። ተበግሶ ናይ ሎም ምሸት ኣርእስትና ኸ እዚ እዩ። ጽባሕ እውን ክንደግሞ ኢና፣ ቀዳማይ ክፋል እዩ። ኣብ ዘለናዮ ከባቢ እንታይ ክንገብር ኣለና? ክንውደብ ኣለና ብቴሌፎን። ተወዲብና ኸ ገንዘብ ነዋፅእ፣ ኣብ ጎኒ መንግስትናን ህዝብናን ንኹን። ሓገዝ ካባና ቅድም ክረክብ ኣለዎ መንግስትና። ስለዚ እዚ እናበልኩኹም፣ ኦኬ፣ እንሕበሉ ሓደ ኻ ክህብ ኣለዎ መቸም ዕድል ክንቦ። ክፃረፉ እንተኮይኖም ክንዓፅቦም ኢና። ሳሚ ሓዊ ጨ። ሳሚ። ሳሚ። ኦኬ። ሕራይ በዓል፣ መደብና መደብ ደቂ ሓደ ልቢ እንተለኹም ዕድል ክበኩም ሓደ ሓሙሽተ ደቂቕ ሕጂ እውን ክውስኸልኩም፣ እንተዘይኮነ ናይ ሎም ምሸት መደብና መደብ ደቂ ሓደ ልቢ። ኦኬ፣ ጽንሖ ኣለኹም በዚ ነሆም። ኦኬ፣ ኦኬ። ነሆም። ሰላም ነሆም። ሰላም ክቡር ሓወይ። መርሓባ ሓቢቢ፣ ከመይ ምሲኻ? ሰናይ፣ ሰናይ፣ ኣምላኽ ይመስገን። ግርም፣ ግርም፣ ግርም። መጀመርያ ነዚ ኣውሪድዎ ዘሎ ሕማም ኣምላኽ ጸሎቱ ይስደደልና። ኣሜን፣ ጸሎቱ ኣሜን። ይስደደልና። ኣሜን። ብምቕጻል ከኣ ንዓድና፣ ነዛ ክብርቲ ዓድና ኤርትራ ብዓይኒ ኩሉ ይጠምተልና ማለት እዩ። ኣሜን። ብምቕጻል እዚ ትብሎ ዘለኻ ማለት እዩ፣ ጽቡቕ እዩ። ከም ሓሳብ ምሳሌ ሰብዓ ምስ ገብር ቅርሺ ይኹነትን ዋላ 10 ኤሮ ድዩ ዶላር ድዩ በቲ ዘለናዮ ከማን ክነዋፅእ ንኽእል ኢና። ንምንታይ? ንህዝብና ስለ ዝኾነ ማለት እዩ። ግን ሓንቲ ነገር ኣላ። ንሳ ኸ እንታይ እያ መሲልካ ክቡር ሓወይ? ገንዘብ ክዋፃእ ሽግር የብሉን። ንምንታይ? ንዓድና ስለ ዝኾነ ማለት እዩ። ኖንዶ ወረቐት ገንዘብ ኣካላቶም ዝኸፈሉ ኣሕዋት እውን ኣለውና፣ ኣቦታት ኣለውና። ስለዚ፣ እዚ ዝዋፃእ ዘሎ ገንዘብ ተጠርኒፉ ግን ኣብ ምንታይ ምውዓል እዩ? ንምንታይ እዩ ክኸውን? ጽቡቕ ሕቶ። ምሻ ኣሎ? ኩላትና ክበርሃልና ማለት እዩ። ጽቡቕ ሕቶ። በብቲ ዘለናዮ ክንዋፅእ እንተ ደኣ ኮይና፣ ሕጂ ኣነ ኣብ ጀርመን ንርከብ ማለት እዩ። ኣዴካኒ? ሕጂ ከማይ ዝኣመሰሉ ንዓዶም ክገብሩ ዝኽእሉ ሓደ ሰብ ጥራይ ዘይኮነ ኣእላፍ ኣለዉ። ብዙሓት ኣለዉ። ብዓብዩ ደም እዩ ተኸፊልዋ እዛ ሃገር እዚኣ። ኣዕፅምቲ ተነስኒስዋ። ካባኻ ጀሚሩ ማለት እዩ። ክቡር ሓወይ ክንደይ ኢኻ ንስኻ ተቓሊስካ ርኤካ ኢና ማለት እዩ ብኹሉ። ይኹን ደኣ እምበር እዚ ዝዋፃእ ዘሎ ገንዘብ ግን መውዓሊኡ ኣብ ምንታይ እዩ? ምኽንያቱ ንሪኦም ኣለና ክሰርቅዎ እምበር ነታ ሃገር እዚኣ ዝገብሩላ ነገር ወላ ሓንቲ የለን። ኣብዚ ዓዲ እዩ ዝተርፍ ማለት እየ። ኣብቲ ዓዲስ ኣይኣቱን እዩ ዘሎ እቲ ገንዘብ። እቲ ዝዋፃእ ዘሎስ ኣብቲ ዓዲ ኣይኣቱን እዩ ዘሎ። እዞም ኣብዚ ዘለዉ ከብዶም ዘግፍሕሉ ዘለዉ። ሕጂ ኣብዚኣ ንሆም ምናልባት ሕጂ ገይሮሞ ኢሎሞ ዝበሃል ዓዲ ይብሉን እንድዩ። ሕጂ እቲ ድዋፃእ ገንዘብ ናይ ቀደም ትብሎ ዘለኻ ብምንታይ ዝተኣከበ ገንዘብ ኢኻ ትብሎ ዘለኻ? ንሕና ንብሎ ዘለና እዚ ናይ ንብል ሎሚ ንፁር ክነግረካ፣ እዚ በዚ ሕማም ወሪዱ ዘሎ ቫይረስ ንህዝብናን መንግስትናን ሓገዝ ንግበረሉ እያ ትብል። ንህዝብናን መንግስትናን እዩ። ንመን እዩ እቲ ገንዘብ ትብል ሕቶ ተመሊሳትልካ ክትከውን ትኽእል እያ። ሕፅር ብዝበለት ነዚ ወሪድና ዘሎ ሓገዝ ንመንግስትና፣ ሓገዝ ንህዝብና ትኽ ኢሉ ናብ መንግስቲ ኤርትራ እዩ። እዛ መረጋገፂ ኣለዎ። ናብ መንግስቲ ከም ዝኸይድ ብኸመይ መረጋገፂ? ኦኬ። እዚ ሕጂ ብኸመይ ነረጋግፅ? እዞም ኣብዚ ዘለዉ በልዕዎ ትብል ሕቶ ንዓኻ ተመሊሰ ክበልዓካ ሕጂ። ኣየናይ ገንዘብ እዩ ተበሊዑ እቲ ሕቶ ሕጂ? ኣየናይ ገንዘብ እዩ ተበሊዑ ትብሎ ዘለኻ? እዚ ሕጂ ንዓኻ ትብሎ ዘሎ ሕቶ ክሓተካ ንዓኻ። ዝብላዕ ዘሎ፣ ዝተበልዐ ገንዘብ ትብለኒ ኣለኻ ወላ እንታይ? እዎ፣ ዝተበልዐ ገንዘብ ትብሎ ዘለኻስ ናይ መን ገንዘብ እዩ ተበሊዑ? እሞ ኣየዋፅኻን ኣለኻ ማለት እዩ። ናይ ምንታይ እዩ እሞ? ሕጂ ኢኻ ከምኡ ትብል ዘለኻ ማለት እዩ። ዝተዋፀ ገንዘብ ደኣ እሞ ክንደይ ኣዋፂና? ክንደይ ተዋፂኡ? ኣብ ምንታይ? ንምንታይ ኢልካ ኣዋፂኻ? እስኻ እየ ዝሓተካ ዘለኹ። ንምንታይ ኢልካ ኣዋፂኻ? ንማሽናት ተባሂሉ ተዋፂኡ። ንምንታይ? ንማሽናት ተባሂሉ ተባሂሉ። ንምንታይ? ንሕርሻታት ተባሂሉ። ንምንታይ ኢሉ ተዋፂኡ? ንሕርሻታት ተባሂሉ፣ ንማሽናት ተባሂሉ ተዋፂኡ ገንዘብ። ኣበይ ኣሎ? ማሽና ይረኣና፣ ገለ ይረኣና። እዚ ትብሎ ዘለኻ ንመጀመርያ ግዜ ናይ ኣብ ጀርመን ክትህሉ ትኽእል ኢኻ። ብማስ ሜድያ ኣነ ሰሚዐ ኣይፈልጥን እየ። ንሕርሻ ኢሉ፣ ሕርሻ ንመን ክትሓርሰሉ? ርኢኻ፣ እሞ እዚ እኮ ኢና ንብል ዘለና፣ ኣይበፅሕን እዩ ዘሎ። ኣይተረዳእኻንን ዘለኻ ንሆመይ። እዚ ኢና ንብለካ ዘለና ዘይኮነ፣ ብሰፊሕ ምስ ህዝቢ እንዲኻ ትራኸብ ዘለኻ። ብሰፊሕ ብኸምዚ ዓመተ ምህረት ንማሽነሪ ኢልና ዘዋፃናያ ገንዘብ ቆንስል ክስቶ በሊዕዎ፣ ኣምባሳደር ክስቶ በሊዕዎ ትብሎ እንተለካ ንህዝቢ ንገሮ። ኦኬ፣ 2014 ዝተዋፀለና። 2014 እንታይ፣ ንምንታይ ኢኹም ኣዋፂኹም ኣብ ጀርመን? 2014 ንማሽናት ተባሂሉ ገንዘብ ተዋፂኡ። ማሽነሪታት ንመን? ንመንግስቲ ግዝእሉ? ልዕሊ 30,000 ኤሮ ማለት እዩ። ንመንግስቲ ግዝእሉ ተባሂሉ? ንመንግስቲ ተባሂሉ። መንግስቲ ኤርትራ ሲ ንማሽነሪታት ግዝእሉ ኢሉስ ገንዘብ መን ይዋፅኡ ዝኸም ትብሎ ዘለኻ ሰብ? ንሕና ኣነ ሕጂ ርኢኻ እዚ ዝበልኩ ተረዲእካ ነዋፅእ ተባሂሉ ኣዋፂና። ናብ መን ኣትዩ ኣይፍለጥን። እሞ እታ ዝሓተተኩም ኣካል ከ መን እዩ እኮ እየ ዝብለካ ንሆመይ? እወ፣ እሱ ሕጂ ነይፈልጦን እዩ። እሞ እዚ እኮ ሕጂ ኣነ ኣብ ፅርግያ ፀኒሐ ንማሽን ገንዘብ ሃበኒ ንሆም እንተኢለካሲ ናይ ምንታይ ማሽን ኢልካ ክትሓተኒ ኣለካ? መን ምዃነይ ከዓ ንዓይ ፍለጠኒ። ሕጂ ርአ፣ ንሕና እንታይ መሲልካ? ሃገርና ኤርትራ ኣውሕቲ ተባሂሉ ንምንታይ ኣየገድሰናን እዩ? እሞ ኣየገድሰናን እዩ። ሕጂ ለዋህ ኹን እምበር ዓሻ ኣይትኹን። ንመን ትቦ ኣለኻ ገንዘብካ ግን ፍለጥ። ወይለ ለዋህ ኹን ግን ዓሻ ኣይትኹን። መን እዩ እዚ 30,000 ኣውፂኡ ንብዛዕባ ማሽን? መንግስቲ ኤርትራስ ንማሽነሪታት ሓግዙን ኢሉ? እንታይ ዓይነት ማሽነሪታት እዮም? ኣብ ጀርመን ዝተገበረ እዩ። እሞ እዚ ትብሎ ዘለኻ እኮ እዩ። ሕጂ መን እዩ ከምኡ ኢሉ ኣኪብኩም ንዓኹም ግን? ቆንስል ድዩስ ዋላ ኣምባሳደር? ኤምባሲ ትብል ኣለኻ፣ ኣብ ኤምባሲ ይበፅሐን እቲ ገንዘብ ኣብ ኤምባሲ እኮ ኣይበፅሐን። መን ዳ እሞ ንዓኻ ካብ ጁባኻ ሕዲግካ 30,000 ኣዋፂኡ? እንድሕር ኤምባሲ ዘይፈልጦ ኮይኑ፣ ስማዕ። ሓሙሽተ ሽዱሽተ ጨንፈራት ኮይኖም ማለት እዩ። ንሆም፣ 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 ሕጂ ኣይትጋገ። ሓደ ናትና ጽናሕ ጽናሕ ንሆም መጀመርያ። ሕጂ ኣነ እንታይ ኣሎ መስለካ? ንሕና ሕጂ ኣብዚ ዘለናዮ ዘመን ካብ ሓሶት በለካ ለኽዓካ ውፃእ። ኣነ ኻ ክወፅእ ኣለኒ። እስኻ ትብሎ ዘለኻ ተባሂሉ ኢኻ ትብል ዘለኻ። ሕጂ ዝኾነ ሰብ መንግስቲ ክተጸልም ተኾንካ፣ ንሕና ንኤምባሲ ክስቶ ሂብናዮ ገንዘብ ክሳብ ሕጂ ኣብ ዜና ኣይተቓልሐን፣ ክሳብ ሕጂ ከምዚ ኣይኮነን ክትብል ትኽእል ኢኻ። ነቲ ዝሃብካዮ ኣካል ግን ክትፈልጦ ኣለካ። ንዝሃብካዮ ኣካል ዘይትፈልጥ እንድሕር ኮንካ ኣይተጸልም፣ ኣይትጋገ። ዋላ እንድሕር ሂብካዮ ገንዘብካ እስኻ ተበሊዕኻ ክትከውን፣ ጽናሕ ንሆም፣ እስኻ ተበሊዕኻ ክትከውን ትኽእል ኢኻ። ንዝተበላዕኻዮ ሰብ ግን ክትሓቶ ኣለካ። ንማንም ሰብ ክትሓትት መሰል የብልካን። ንዝቲ ዝሃብካዮ ግን ሕተቶ። ንመንግስቲ ኤርትራ ግን ኣይተጸልም፣ ንዝኾነ ሰብ ኣይተጸልም። ኣካል ነይ፣ ነይ፣ ኣነ እብለካ ከለኹ ንመንግስቲ እኮ፣ ንመንግስቲ ማለት እኮ ንሓደ ውልቀ ሰብ ኣይኮነን፣ ንሃገር ሙሉእ ማለት እዩ። መንግስቲ ክትብል ከለኻ እኮ ህዝቢ እዩ። ንህዝቢ ኢኻ ዝጸልሞ ዘለኹ ትብለኒ ዘለኻ፣ እሱ ግን ኣይኮነን። ኣነ ንውልቀ ሰብ ኣይኮንኩን ደጸልም፣ ወይ እውን ንሓደ ኣይኮንኩን። ኣነ እኮ ድሃብክዎ ሰብ እኮ ድሃቦ ሰብ። ድሃብካዮ ሰብ ትፈልጥ? ጽናሕ እሞ ሓቢቢ ሓንሳብ። ጽናሕ እሞ ሓንሳብ። ብሉቱዝ እንዴ ተዓጺና? ኦኬ። ኦኬ። ኦኬ፣ ተዛረቢ። ኦኬ። በዛ ናይዛ ሰዓት እዚኣ እንተ ደኣ ተዛሪብና ክቡር ሓወይ፣ ተረዲእካ? እቲ ድዋጻእ ገንዘብ፣ ኦኬ፣ እስከ ኣነ ኣብ ጀርመን እቕመጥ ምሽ፣ ተረዲእካኒ? ነዚ ሕማም እዚ ኢልና ዓዓቕምና ክነዋጽእ ኢና። ኦኬ። ናብ መን ይበጽሕ እቲ ገንዘብ? ንመን ኢኻ ትቦ ዘለኻ ፍለጥ እባ ቅድም፣ ነቲ ዝሃብካዮ ቅድም ኢኻ ትሓቶ እኮ። ቅድም ሃቦ። ወሲኻ ሕጂ ኣብ ሜድያ ወጺኻ እኮ እስኻ እኮ ሕጂ ትዛረብ ኣለኻ። እዚ እኮ ሕጂ እንታይ ድዩ? ምጥርናፍ እኮ ክመጽእ እኮ። በብዘለናዮ እኮ ክንጥርነፍ ኢና። ንስለ ዘረባ ዲኻ ነዛ ናይ ምሰሊኻ ኣቲኻ ዘለኻ ክቡር ሓወይ? መጀመርያ ንሆም እንታይ ኣሎ መስለካ? ኣነ ዕንክሊል ዝበሃል ኣይፈቱን እየ። ክተተንፍስ ከለኻ እንታይ ትብል ከም ዘለኻ ንፈልጠካ እየ። ረዲኻኒ? እቲ ተተንፍሶ ዘለኻ ብዘካ በለካ ለኽዓካ ካልእ ወላ ሓንቲ ፍረ ደለዋ ኣይትዛረበኒ ኢኻ ዘለኻ። ስለምንታይ በለኒ? እስኻ 2014 ገንዘብ ተዋፂኡ ንምንታይ ንማሽን መን ሓቲትካ እንድዒ? እስኻ ዓጋመ ድዩ ወሲድዎ ገንዘብካ ኣይትፈልጦን ኢኻ፣ ጀርመናዊ ድዩ ወሲድዎ ኣይትፈልጦን ኢኻ። ዝሃብካዮ ኣካል እንድሕር ዘይትፈልጥ ኮንካ ጽናሕ። ዝሃብካዮ ኣካል እንድሕር ዘይትፈልጥ ኮንካ ሕጂ ዓጋመ ኣብዚ ጉዳይ እዚ እንታይ ኣምፅእዎ? ክቡር ሓወይ፣ ሕጂ ግደፎ እሞ ብዛዕባ ንዓኻ እኮ እሞ ድብለካ፣ ድሃብካዮ እንድሕር ዘይትፈልጥ ንመን ትሓቶ ኣለኻ? ድሃብካዮ ኣይትፈልጥን ኢኻ። መን በሊዕካ ገንዘብካ? መን በሊዕዎ ገንዘብካ? መን በሊዕዎ? ተበሊዑ፣ መን በላዒ እዩ ዳሞ? ንመን ሂብካዮ እኮ እየ ድብለካ ዘለኹ፣ ንመን ሂብካዮ? ክንደይ እኮ እዩ ተበሊዑ? ገንዘብ እኮ ክንደይ እዩ ተበሊዑ? ሕጂ እኮ ኣይኮነን እኮ። ስማዕ፣ ሕጂ ዝብለካ ዘለኹ ሕጂ ንሆም፣ ዕድል እንደ ሂበካ፣ ክንደይ እዩ ተበሊዑ፣ ክንደይ እዩ ተበሊዑ፣ ኣብ ምንታይ ከም ዝኣቱ ኣይንፈልጥ ኢና። እዚ ንፈታሒት ቆናኒት ትግርኛ። ነዛ ናይ ሕጂ እንዶ ተዛረብ ክቡር ሓወይ። ኣታ ንሆም፣ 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 ኣነ ክብሪ ኣለኒ መጀመርያ። እቲ ዕንክሊል ትብሎ ዘለኻ ኣብ ፈታሒት ቆናኒት ዘረባ ኣይኮንካን ዝብለካ። ኣነ ዘበልኩኻ እዛ ናይ ሕጂ ሕቶ መሊሰልካ። ሓንቲ እየ ከዓ ድምልሰልካ፣ ኮለል ኣይብልን እየ ከም ናትካ። እዚ ድዋፃእ ዘሎ ንገንዘብ ንመን እዩ? ንመንግስቲ ኤርትራ እዩ። ፍተዎ ፅላእዮ። ትህብ ዲኻ ኣይትህብን ንዓኻ ጉዳይ። ንመንግስቲ ኤርትራ። በየናይ ኣካውንት ምስ በየን ኣካውንት ኢልካ ሕተት ክሕብረካ። እወ፣ እሞ ንሕና ፀገም ኣለና፣ ንመን ኢና ክንህቦ? እንድሕር ዘይፀንሓኻ ኮንካ ክገልፀልካ ክእል እየ፣ ፀገም ዘለዎ ኣይኮነን። ንሕና እንታይ እዩ ድብል ዘሎ ኣርእስትና መስለካ? በየናይ ኣካውንት ክንህብ? እንታይ እዩ ድብል ዘሎ ኣርእስትና ስምዓዮ፣ እንድሕር ደዋህሊል ርእሲ ኣለካ ኣዋህሊል። መጀመርያ ስኻ ሓደ ኣካል ኤርትራዊ ኢኻ። ኣብቲ ደለኻዮ ዓዲ ተኣከብ። ንመን? ምስቲ ምሳኻ ድምልከት። ሓሙሽተ ዲኹም ኣርባዕተ ተኣከቡ። ገንዘብ ኣክቡ። ናበይ ክኸይድ? ናብ መንግስቲ ኤርትራ። ብኸመይ ኣገባብ? ቆንስል ኣሎ፣ ምስ ቆንስል ተወኪስካ፣ ኣምባሳደር ኣሎ፣ ምስ ኣምባሳደር። ገንዘብና ተበሊዑ፣ ኣበይ ኣሎ ገንዘብና ክትብል ትኽእል ኢኻ። ስኻ ንዝምልከቶ ኣካል ምስ ሃብካ ገንዘብካ ክትሓትት። ኣብ ጽርግያ ዝጠፍአ ገንዘብ ንመንግስቲ ኣይትውክሎን ኢኻን። እዚ ትብሎ ዘለኻ ኸዓ ነቶም ቆንስል ባድላ መመሪጾም ክኽደኑ ወይለስ ገንዘበይ ክህቦም? ነቶም ቆንስል ኣታ ብናትካ ስማዕ ንሆም፣ ስማዕ። ናብቲ ዓዲ ኣለዎ። ንሆም፣ ንሆም፣ ንሆም። ሰረቕቲ ንሶም በሊዖምና እኮ እዮም። ንሆም ስማዕ፣ ንሆም፣ ኣታ ንሆም። ንርእሲኻ ጥዑይ ክዳን ዘይተኸደንካስ ንኤምባሲ ክትከድን ስኻ ካበይ ኣምጺኻ ኣታ ትርኢ? ኣተሓሳስባኻ እኳ ዘይተኸደነ ደሎ ስጋ ሕጂ። ስቕ ኢሉ ዳዮም እዚኦም እዮም እዞም ሕንቅል ሕንቅል ዘይድብሉ ፈታሒት ቆናኒት። ብዝኾነ ደሓን። ኦኬ። ካልኦት ምናልባት ተለኹም ዕድል ክበኩም። ንምንታይ ዕድል ሂብካዮ ክትብሉ ትኽእሉ እንዲኹም። ንምንታይ ዕድል ሂበዮ? ወዲ ወልዳይ ንምንታይ ዕድል ሂብካዮ ክመጽእ እዩ? ኣራ ሰላም ወዲ ወልዳይ። ሄሎ፣ ሄሎ። መርሓባ፣ መርሓባ ሓቢቢ። ከመይ? ደሓን ዶ? ሰላም እዩ፣ ሰላም። ከመይ ምሻ? ሰላም እዩ ኩሉ። እታ ትከታተለላ ዘለኻ ወዳ ጓሓፍ ዝኾነ ሰብ ካበይ ኣምፂእካዮ ፀኒሕካ ወዳ ጓሓፍ? ኣይትፃረፍ፣ ፀርፊ ግደፎ፣ ፀርፊ ናይ ድኹማት እዩ፣ ግደፎ። ኣይኮነን፣ ይሕሪቐኒ እኮ እዩ፣ ዘረባ እኮ ይሕሪቐኒ። ስቕ ኢሉ ሃተውተው እሞ እንታይ ድዩ መስለካ፣ ገና ከተንፍስ ከሎ ፈሊጥናዮ እንዲና፣ ግን ኣብቲ ዘረባ ዲሞክራሲ ኣትሕታ እሞ እታ ትከታተለላ ዘለኻ። ኣይኮነን፣ ንስኻ እኮ ኣረዲእኻዮ እኮ ኢኻ። ኣረዲእኻዮ ከተረድኦ ተፈተንካ፣ እሱ ኸዓ ስቕ ኢሉ ሃተፍተፍ ቃቃቃ ክብል። ሕጂ ሲ እንታይ እዩ? ንስኻ ዘለኻ ጽቡቕ፣ እሱ ዝደሎ ካልእ መንገዲ። እንታይ እዩ እዚ? ሲ ንስኻ ጽቡቕ ኢኻ ትረድኦ ዘለኻ። ድሕሪ ዘለካ ንስኻ ተኾይንካስ፣ ኤርትራዊ ተኾይንካሲ፣ ኣብቲ ዘለካ ሲ ተኣከብ፣ ተኣኪብካ ውኻ ይህን ይህን ተባሃል። ኣርባዕተ ነጥቢ እኮ ክትዘርብ እያ። ንሱ ግን ንስኻ ካልእ መንገዲ እኮ ይዛረበካ ዘሎ። ኣይኮነን። ኤርትራዊ እንተኾይኑ፣ ኤርትራዊ ጽቡቕ ኣለኻ ብለካ። እዚ ግን ፍንጫሎም ኣብ ካልእ፣ ፍንጫሎም ኣብ ካልእ እንታይ ኢና ግበሩና ንብሎም ዘለና? ዘይገርፉና እንታይ ኢና ጌርና? ዘይገርፉና እንታይ ኣይትዎም? እንታይ ደምጽእ ኣለዎ ኣብዚ ናትና? እንታይ ደምጽእ ኣለዎ ኣብዚ ናትና? እንድሕር ኣለዎ ጽልኢ በቃ እንታይ ክወጽእ ይግብኦን እዩ። ክኣቱ ይግብኦን እዩ። ኣብ ካልእ ኮይኑ ይከታተል። ኣይ፣ ድያ። ኦኬ፣ ሕራይ ወዲ ወልዳይ። ቴንክ ዩ፣ ኣመስግነካ። በቃ ቻው። መርሓባ። ሕራይ፣ ኣይትሕረቑ ደሓነይ። እንታይ ድዩ፣ ንምንታይ ኢና ሕጂ መስለኩም? ሕጂ ከምዚ ዓይነት ስቕ ኢልካ ቆዮቓ ወረ እንድሕር ኣሎ ሰብ ብልእ እንዲ ድብል፣ ንሕና ንዛረቦ ዘለና ቁም ነገር ኢና ንዛረብ ዘለና፣ ኣብ ምዝንጋዕ የለናን። ንሕና ኸዓ ሰብ መሰል ክንቦ ኣለና። መሰል ክዛረቦ ደልየ ዘይሩ ዘይሩ እንታይ ኢኻ ክትረኽቦ ዘለኻ? ኣብ መጨረሻ ትፈልጦ ኢኻ። እንታይ እዩ ደልዩ ሰብ እዚ? ገና ከተንፍስ ከሎ ትፈልጦ ኢኻ። ኣተንፍሱ እንታይ እዩ? ኣተንፍሱ እንታይ እዩ? ንነብሱ ኣይከውን፣ ንስድሩ ኣይከውን፣ ኣብ ገለ ደለዎ ማእዘን ኣይፈልጥ፣ ዝዛረቦ ኣይፈልጥ። መጀመርያ ሂበ 30,000 ተዋፂኡ 2014። ንምንታይ ተዋፂኡ? 2014 ኣይኣተወን ሰብ እዚ ሕጂ። ሓሳዊ እዩ። 2004 ኣብ ጀርመን ኣይነበረን። እንተዝሓተሉ ነይረ፣ ገና ኣብ ሊብያ ነይሩ ወይ ካብ ኤርትራ ነይሩ ኸውን። ሕጂ እዚ ዝብሎ ዘሎ እንታይ እዩ? ንሕና ግን ክንሰምዖም ኣለና። እዚኦም እንታይ እዮም? ጀርመን ብኣመይ ድራቕሞም ደቂ ማሕበር ለማኖ ትግራይ ክንደይ ነይሮም? እዚ ሆል መሊኦም መስዕስዑ ኩሎም። እዚኦም ብስም ኤርትራውያን እዮም ኣትዮም። እዚኦም ሕጂ እንታይ እዮም ዝብሉ? ንሕና ከምዚ ክንዛረብ ከለና ኣዚና፣ ኣዚና እንታይ ገብሩ? ራዕዲ ይፈጥረሎም። ዝኾነ መንፅር ኣብ ፅንኩር ኩነታት ይኹን ኣብ ህሉ ምሳና ክወዳደር ዝኽእል ብሄረሰብ ናይ ዓለም የለን። ዋላ ማሕበር ለማኖ ንበሎም፣ ዋላ ገለ ንበሎም። ንሕና እቲ ንዛረቦ ንገብር ኢና፣ ብምግባር ጥራይ ኢና ንዓለም ከዓ ንስዕራ። ብዘረባ ኣይኮንናን። ድዛረብ መሪሕነት የብልናን፣ ንሕና ድዛረብ ህዝቢ እውን የብልናን። ሃተፍተፍ ምባል ትርጉም ዘለዎ ኣይኮነን። እቲ መበገሲ ናይ ሎሚ ምሸት ኣርእስትና ግን ነፍሲ ወከፍ ኤርትራዊ ከምቲ ዝበልኩኹም፣ እቶም ኣቐዲምኩም ዝመጻኹም ሰሚዕኹም ኣለኹም፣ እቶም ሕጂ ትኣትዉ ዘለኹም ከዓ ኣኣብ ዘለናዮ እጃምና ተኣኪብና ንመንግስትና ዓንዲ ሕቖ ክንከውን ኣለና። ብገንዘባዊ ደገፍ ከዓ ኣለናልካ ክንብሎ ኣለና። ንመን ኢና ንብል ዘለና ሕጂ? ነቶም ኤርትራውያን ደምን ዓጽምን ዘለዎም፣ ሕልና እውን ኤርትራዊ ዘለዎም። ነቲ ሕልና ዘይብሉ ኣየገድሰናን እዩ። ክንደይ ዕቡድ ኢልና ምስ ዕቡዳት ክንዛረብ። ስለዚ ኣብ ቁም ነገር ኩሉ ግዜ ኻ ቁም ነገረኛ ሰብ እዩ ዝዕወት። ኣብ ሕንቅል ሕንቅሊተይ ካ ከምዚ ዝረኣኹሞ ብዛዕባ ፈታሒት ሰራሒት ተትብለኩም ክስትመ ገለ መለ ተትብል 1,000 2,000 ይከውን። እዚ እንታይ እዩ? ምልክት ናይ ዕብዳን እዩ። ኣነ ዋላ ኣጋጣሚ ከማን ኣብዚ መልእኽቲ ከመሓላልፍ ንእግሪ መገደይ፣ እቶም ኣብ ዘይከውን ትከታተል ሕብረተሰብ፣ ኣብ ዘይከውን ብዛዕባ ፈታሒት ሰራሒት ኣብኡ ግዜኻ ትጥፍእ፣ 1,000 2,000 ትእከቡ፣ ብዛዕባ ስእልካ ዕላል ሕክያ፣ እዚ ምልክት ናይ ጽላለ። መድሃኒት ናይ ሓንጎልካ ምንባብ ፍቶ። መድሃኒት ናይ ሓንጎልካ ኣብ ዩቱብ ኣሎ፣ ተምሃር። ኣብ ግዜኻ ስቕ ኢልካ ኮንቱ ይትሕልፎ። ብኸምኡ ዝሓልፍ ግዜ ዕድመን ግዜን ስቕ ኢሉ እዩ ዝሓልፍ፣ ከምዚ ናይ ንፋስ። ኣብ ደይከውን ደይጠቕመካ፣ ክንደይ ዝጠቕመካ ታሪኽ ኣሎ ኣብዚ ዩቱብ። ክትመሃር ተደሊኻ ኣብ ዩቱብ ኣለካ። ግዜኻ ተጠቐመሉ። ብፍላይ መንእሰይ ኤርትራ ኣብ ናይ ፈታሒት ሰራሒት ኣይትተኣከቡ። ክንደይ ጽሉል ኣሎ እዚ ፌስቡክ። ብዛዕባ መንግስቲ ኤርትራ ስለ ዘፍቀረ ጥራይ ኢልኩም ኣይኮንኩን ንሰብ እቲ ዝዛረቦ ትግርኛ፣ እታ ትዛረቦ ትግርኛ ፍረ ዘለዎ ክኾን ኣሎ። ኣብ ጸርፍን ሕሜታን እንድሕር ሰብ ዝእከብ ኮይኑ፣ እዚ ምልክት ናይ ዕብዳን እዩ። እቲ ህዝብኻ፣ እቲ ዝዓበደ ኣይኮነን፣ እቲ መራሕ መደብ። እንታይ ደኣ? እቲ ደድሕሪኡ ዝዓብድ ዘሎ ሕብረተሰብ የጉህየካ። ኣነ እንታይ ትደሊ በሉኒ፣ ኤርትራዊ በሊሕ ናይ በላሕቲ። በሊሕ ናይ በላሕ ይኾን ኣሎ። ዋላ ስራሕ ሃልዎ ኣይሃልዎ፣ ኣብዚ ግዜኡ ግን ወርቃዊ ግዜ ክጥቀመሉ ንውልቁ። ኣብ ገዝኡ ኮይኑ ወርቃዊ ግዜ ክጥቀመሉ ኣሎ። ውልቃዊ፣ ወርቃዊ ግዜኻ ተጠቐመሉ። ኣብ ደይከውን ሓንጎልካ ካብ ተጨንቆ ዋላ ኣይተንብብ፣ ግደፎ። ኣብ ዘይከውን ሕንቅል ሕንቅሊተይ ግን ኣይተማኽኖ ግዜኻ። ዓርኪ ሰባር መቓዕ ዝበሃል ትፈልጡ ዲኹም? ዓርኪ ጽሉል ጽሉል ከም ዝኾኑ እመኑ። ዓርኪ ጽሉል ጽሉል እዩ። ሓሙሽተ ኣርባዕተ ሜድያ ኣሎ ናትና ሃገራዊ ሜድያ፣ ናይ ጽሉላት ሜድያ። ሃገራዊ ሜድያ ተባሂሉ ግን ናይ ጽሉላት፣ ናይ ዕቡዳት። ደረጃ ብቕዓት ናቶም ክትሪኦ ከለኻ ዕቡዳት እዮም። ሰብ ዝኣክል ኣብ ሕሜታ እንድሕር ትውዕል ኮይኑ፣ ሰብ ተዛሪቡ ብዛዕባ ርእስቲ እንታይ ይዛረብ ዘሎ እንድሕር ዘይፈልጥ ኮይኑ፣ ናይ ምልክት ጽላል እዩ። ስለዚ ጽሉላት ከይንኸውን ዘገድሰና ጥራይ ንውሰድ። ኣብ ዘይከውን ከ ኣይንተኣከብ። ኣብ ዘይከውን ምእካብ ማለት ከምዚ ዘራጒተ ሓመድ ማለት እዩ። ስለዚ ኣብ ከምዚታት ግዜና ኢና ማኽኖ ነፍሲ ወከፍ ኤርትራዊ እየ ዝብል ዘለኹ፣ ንዝኾነ ኤርትራዊ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ እቲ ግዜ ኣሕሊፈዮ፣ ምናልባት፣ ናጻ ዘተ ስለ ዝኾነ ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ስለዚ ኩሉ ግዜ ኣብ ተግባር ንጉየ፣ ኩሉ ግዜ ኣብ ተግባር ንጥነፍ። ካብዛ ሎማዓንቲ ተሒዝና ተደዋዊልና እንታይ ንግበር እዩ እቲ ሕቶ። ንገብሮ ካብ ፍሉጥ እዩ። ገንዘብ ኣዋፂና ንመንግስትና፣ ኣብ ጎኒ መንግስትና፣ ኣብ ጎኒ ህዝብና። እዚ ነፍሲ ወከፍ ኤርትራዊ ኣብ መላእ ዓለም ዘሎ፣ ዋላ ኣብ ኣፍሪቃ ዘለኻ፣ ዋላ ኣብ ኣፍሪቃ ዘለኻ፣ ኣብ ኤርትራ ወፂኻ ደው ክትብል ኣለካ። ስለዚ ናይ ሎሚ ምሸት መደብና ከምዚ እዩ። ከምቲ ኩሉ ግዜ ንብሎ፣ ክብርን ሞገስን ነቶም ንስለይ ንስለይኹም ኢሎም ዝሓለፉ ጀጋኑ ሰማእታትና ኹን፣ ስንኩላትና መናእሰይ ሰማእታትና ንዕኦም ከዓ ክብርን ሞሳን ሓበን ንሰማዓዮም። ወትሩ ዓወት ንሓፋሽ፣ ዓወት ግርሒብ ገብል ኤርትራ።